ሰላምን ጥዕናን ንምነየልኩም ተኸታተልቲ ኤሪትሪያን ሚድያ ኔትወርክ። ንሎሚ እምበኣር ፍልይ ዝበለ ትሕዝቶ ኢና ሒዝናልኩም ቀሪብና ዘሎና። ንመለሳ ክኸውን ከምዚ ትርእይዎ ዘለኹም ሓለንጋይ ጎታን መንእሰይ ኢና ዓዲምናዮ ዘሎና። ድምፃውን ሙዚቀኛን ኣቶ በሪሁ ተስፋ ህይወት። እንኳዕ ደሓን መጻኻ። እንኳዕ ደሓን ጸናሕኩም። ጽቡቕ፣ ከምዚ ኢልካ ዘከዳድና እዚ ተዳሊኻ ምምጻእካ ክብሪ፣ ኣብ ቶም ተኸታተልትን ኣባናን ዘሎካ ክብሪ ዘንጸባርቕ ስለ ዝኾነ ክብረት ይሃበልና ንብል በሪሁ። ጸናሕኩም። ሕራይ ናብቲ ሓፈሻዊ ዕላል ቅድሚ ምስጋርና ምናልባት ተኸታተልትና ኣብ ዝተፈላለየ ኣጋጣሚታት ርእዮምኻ ኣለዉ። ካብ ኣባል ሓይልታት ምክልኻል ኣብ ዝነበርካሉ እዋን ኢኻ ጀሚርካዮ እዚ ናይ ስነ ጥበብ ሞያ። ብድሕሪኡ እውን ኣብ ስብሪት ሰጊርካ ምስኦም ተጓዒዝካ። ምናልባት ብፍሉይነት ናትካ ዝመሰጠና ኣብ ባህላዊ መሳርሒታት ሙዚቃን ባህላዊ ደርፍን ተዘውትር ብምዃንካ እዩ። እዚ ኣብ ኩሉ ይንጸባረቕ ማለት ኣይኮነን። በዚ ኣጋጣሚ ኸዓ ኣባኻ ዘሎና ኣኽብሮት ንገልጸልካ። ምኽንያቱ ቀዳምነት ዝወሃቦ ናትካ እዩ። ባህልኻ፣ ልምድኻ ከተንጸባርቕ ምኽኣል እዩ። እቲ ካልእ ምናልባት ከም ተወሳኺ ኣይጽላእን። እቲ ቀዳምነት ትቦ ግን ንስኻ ከም ንርእየካ ዘሎና ብልክዕ ነቲ ባህሊ ዘንጸባርቕ ኩነታት ኢና ነስተውዕለልካ። በዚ ኢና ዓዲምናካ ዘሎና እሞ ደጊምና ነመስግን። ምስ ተኸታተልቲ ኤሪትሪያን ሚድያ ኔትወርክ መጀመርያ ክነላለየካ ኢና። ብድሕረ ባይታኻ ክንጅምር በሪሁ። ሕራይ የቐንየለይ። ኣብ ዞባ ደቡብ ንኡስ ዞባ ማይ ምነ ማይ ዓሳ ትበሃል፣ ከባቢ ማይ ምነ ማይ ዓሳ ትበሃል ዓዲ ተወሊደ። እወ። ብድሕሪኡ ኸዓ ቆልዓ ከለኹ ናብ ኣስመራ መፅየ ማለት እዩ። ንእሽተይ፣ 11 ዙር ከዓ ሳዋ ወሪደ። ኣሃ። ኣባል ሓይልታት ምክልኻል 11፣ ሶሪ። እወ። 11 ዙር ወሪደ ንሳዋ። እወ። 2010 ከዓ ናብ ዞባ ስርሒት ሰለስተ ጉጅለ ባህሊ እግሪ መኸል እዚ ማእከል ተሳሒበ። እወ። ኣብ 2015 ከዓ ምስ ሃገራዊ ባህሊ ስብሪት ክነጥፍ ጀሚረ። ዞባ ስርሒት ሰለስተ እየ ዘለኹ። ተወሳኺ ምስ ስብሪት ዝሰርሕ፣ ምስ ስብሪት ከዓ ዳርጋ ሸውዓተ፣ ሸሞንተ፣ 7 ዓመት ትኸውን ሰሪሐ ኣለኹ። ኣሃ። ከም ዝመስል። ጉጅለ ባህሊ ስብሪት ሃገራዊት እያ። ሃገራዊ ባህሊ ጉጅለ ኣብአን ክትጽንበር ምኽኣልካ ምናልባት እቲ ዓቕምኻ እዩ ኮይኑ ይስምዓና። ጽቡቕ ሰጒምካ ኣለኻ ማለት እዩ። እወ፣ ደሓን እዩ። ባህላዊ መሳርሒ እየ ዝጻወት። ጽቡቕ። ባህላዊ ኢኻ ዝፈቱ። እወ፣ ብርግጽ። ንሱ ስለ ዝሰርሕ ከዓ ኣባል ምስ ሃገራዊት ባህሊ ስብሪት ክነጥፍ ጀሚረ ማለት እዩ። ጽቡቕ። እንታይ እዩ እቲ ጽልዋ ናትካ ኣብዚ ስነ ጥበብ እዚ ንኽትኣቱ ዝደረኸካ? እቲ ዝንባሌታት ካበይ እዩ? እዋይ፣ ሕጂ ክራር ክላመድ እኮ ኣይዝክሮን ከማን፣ ብንእሽተይ እየ ለሚደ። ዋጣ ከዓ ስዒባ መፅያ ማለት እዩ። እታ ክራር ክላመድ ከለኹ ከምዚ ናይ ገዛውቲ ትገብሮ ብንእሽተይ እየ ለሚደ፣ ብዙሕ ከማን ኣይዝክራን እየ ክላመዳ ከለኹ። ኣብቲ ከባቢ ዝዓበኻሉ? ኣብቲ ከባቢ ዝዓበኹሉ፣ ድሒረ ከዓ ኣብ ኣስመራ ምስ መጻኹ ማለት እዩ፣ ዝያዳ ከዓ ክሳይ ገይረ ማለት እዩ። ሕጂ ካብ ቆልዓ እየ ጀሚረያ። ዝያዳ ሕጂ እቲ ከባቢ ከጸልወካ እንድዩ። እታ ክራር ክለምዳ ከለኹ ሕጂ ትዝከረኒ ናይ ስዉእ ሓርበኛ ድምፃዊ ዑቕባ ገብር ኣሃ። ዝረሙ ሃገርካ ትብል። እወ። ሕጂ ንዓኣ ሰምዓ ነይረ፣ ብኣኣ እየ ከዓ እታ ክራር ከዓ ጽልዋ። ጽልዋ ክሳይ ገይራትለይ። እወ። ሕጂ ሓንሳብ ምስ ሃረምክዋ ከዓ ጥዑም ጥዑም ጥዕመካ፣ ብኡ ጌርካ ትቕጽሎ ማለት እዩ። እታ ዋጣ ከዓ ብድሕሪኡ ስዒባ ቀጺላ። ብልምምድ ኢኻ ማዕቢልካ ብልምምድ። እታ ክራር? እወ፣ እታ ክራር፣ እታ ዋጣ ዋላ ብልምምድ እየ ማዕቢለ። ኣይነይቲ እያ እታ ትቕድም? ክራር፣ እወ፣ ክራር እያ ትቕድም። ዋጣስ ደሓር እያ መፂኣ። እስኪ ጽልዋ ናይ ወለድኻ እንታይ ነይሩ? እንታይ ይብሉኻ ነይሮም ስድራ ሽዑ? እዋ፣ ደሓን እዮም። ኣኮታተይ ሕጂ ክራር ስለ ዝሃርሙ ምዕባይ ኣለዉ። ምስ ኣባሓጎይ ኣብየ ኣነ። ኣሃ። ይሃርም ስለ ዝነበረ ብፍላይ ሓደ ኣኮይ ንዕኡ ይሪኦ ነይረ። ንሱ ኸዓ ክራር ጽቡቕ እዩ ዝጻወት፣ ዋጣ ኸዓ ፍቱን እዩ። ሕጂ ኣነ ኸዓ እታ ናቱ ዝሃርማ ዝነበረ ኸዓ ሒዘያ ማለት እዩ። ዕንቅፋት ሳየጋጠመካ? ሳየጋጠመንን። ጽቡቕ እየ ክሳይ ገይረ። ደሓር ብንእሽተይ ከዓ ናብ ስለ ዝገዓዝኩ፣ ናብ ኣስመራ ስለ ዝመጻኹ፣ ነቲ ባይታ ከዓ ክሳይ ገይረ ማለት እዩ። ረኺበ እየ እቲ ክንደይ ወሲዱልካ ክራር ክትመልካ? የርእዩኻ ነይሮም ድዮም ካልኦት ከ ወይ ዝወሰድካዮ ኣሎ ድዩ ዋላ ብልምዲ ጥራይ ኢኻ? ብልምዲ በቃ ምሽ ኣይዝክራን እየ። ብዘይ ቀልዓለም ኣይዝክራን እየ እታ ክራር ሲ። ብልምዲ ኢኻ ብልምዲ እየ። ትመልካ? እወ፣ ምሽ ብንእሽኻ ትሕዞ ነገር፣ እወ። ክሳይ ማለት ብዙሕ ግዜ ኣይወስደልካን እዩ። ምስ ዓበኻ እዩ ደኣ ክሳይ ዝገብረካ እምበር፣ እንድሕር ብንእሽኻ ከለኻ ዝኾነ ነገር እንድሕር ብንእሽኻ ሒዝካዮ እወ። ኣይጽግመካን እዩ ምትሓዙ። ክሳብ ክንደይ ትመልካ ክራር? ሽዱሽተ ስልኪ እጻወት እየ። ሽዱሽተ ስልኪ ይፃወት እየ። ብሽዱሽተ ስልኪ። እታ ዝነበረት ሓሙሽተ እያ። ሕጂ ማዕቢሉ እዩ፣ ብዙሕ እዩ፣ ስጋብ ሸውዓተ ገለ ገለ ካልእ እውን ኣሎ፣ በፂሑ ኣሎ። ሕጂ ኣነ ግን እተን ፅቡቅ ገይረ ዝመልከን ብሽዱሽተ ቅኒት እተን ፅቡቅ ገይረ ፃወተን እየ ማለት እዩ። ሕራይ፣ ብኸመይ ቀጸልካ ሽዑ? ንኣብነት ኣብ ኣባል ጉጅለ ባህሊ ነይረኻ ኢልካ? ብድሕሪኡ ኣብ ከም ዝብለካ 11 ዙር ምስ ወረድኩ፣ ሽዑ ምስ ተወዛዕኩ ናይ ቦጠለኒ ባህሊ ነይሩ። ምስታ ቦጠለኒ ተሓዊሰ ማለት እዩ። ብንእሽተይ ከለኹ ክራር ክሃርም ምስ ረኣዩኒ፣ ኣንታ እዚ ቆልዓ ደኣ ትኽእል ዲኻ ኢሎምኒ፣ ሪኦምኒ። ሰሪሐ ማለት እዩ። ኣብ ናይ ብርጌድ፣ ናይ ቦጠሎኒ፣ ናይ ብርጌድ ገለ ኣብ ሳልሳይ ውራር፣ ብድሕሪኡ 2003ን 4ን እናማዕበለ ከይዱ እቲ ግዜ፣ እቲ ክእለት ማለት እዩ። ድሕሪኡ ጓይላ ከዓ ክፃወት ጀሚረ፣ መርዓ መርዓ ክፃወት ጀሚረ ማለት እዩ። ኣብኡ ከዓ ሽዑ ነታ ዋጣ ከማን ዝያዳ ኣብኡ እየ ኣማዕቢለያ። ምስ ዝረሳዕኩልካ ምስ ሪም ከዓ፣ ጉጅለ ባህሊ ሪም፣ ምስኦም ከዓ እታ ዋጣ ዝያዳ ደንደን እስማዒል ዝበሃል ነይሩ፣ መምህር ኪሮስ፣ ምስዚኦም ከዓ ሓንቲ እዚኣ ያታና ዝብልዋ ዘለዉ ሕጂ ባህላዊት ነይራ፣ ምስኦም ከዓ ዝያዳ ነጢፈ ማለት እዩ። ኣብ ክመጽእ ከለኹ ብዕረፍቲ ብኣስመራ ምስኦም እሰርሕ ነይረ። ክራር፣ ጭራ ዋጣ፣ ኦርጋን ከዓ ፍትን ቁርብ ግን ንማስ ሜድያ ዝኸውን ኣይከውን እዩ። ኦርጋን ንዓኻ ግን? ንዓይ ግን ዝሰርሕ እየ፣ ዜማ ከማን። ጽቡቕ። ባዕልኻ ዲኻ ሳኸ ኦርጋን? ኦርጋን ባዕለይ ክሰፊ ኣይክእልን እየ፣ ግን ክሰርሕ ግን እኽእል እየ። ሰሪሐ ዝሰፊ ከዓ ስፈይለ ክብሎ ክእል እየ፣ ዜማ ባዕለይ ሰሪሐ። ሕጂ ዋጣ ኸ እስከ ክልቲኤን ብምውድዳር ኣይነይቲ ዝያዳ ግዜ የድልያ ወይ ኣይነይቲ ክብድ ትብል ንኽትመልካ? ጭራ ዋጣ። ዋጣ ዘይተበርበረ ሃብቲ ኣለዋ። ዋጣ ትኸብድ። ምኽንያቱ ኣንያ ድያ ዘላ? እወ። ዋጣ ቅኒት እያ ኩሉ ግዜ። ኣብ ኣጻብዕትኻ ጥራይ እቲ ቅኒት እያ። ቅኒት እያ። ጥራሕ ሜጀር ድሕር ፈሊጥካያንሲ፣ ኣብተን ሜጀርስ እንድሕር ኣትያ ኣላ ኮይና፣ እተን ሸውዓተ ኖታስ ክትጻወተን ትኽእል ኢኻ። ሕዛ ጀሚርካ ዋጣ ክተናኽፋ ማለት እየ። ካብ 2005ን 2006ን እየ ዝያዳ ሽዑ ኣብ ጓይላ ክእትዋ ጀሚረ። ኣብ ዝኸድኩሉ ኣብ መንጎ የእትዋ ገለ። ሕጂ ቴምፖ ትወጽእ ኢኻ፣ ብፍላይ ጓይላ ኮይኑ ሕጂ ኣብ ዘመናዊ ከመን ሓይሽ እምበር፣ ኣብ ጓይላ ሕጂ ቴምፖ ትወጽእ ኢኻ። ሕጂ ከምኡ እናበልኩ መቸም፣ መጀመርያ እምበር ዝሓዝካላ ዋጣ ከመኣስ ነይሩ? ዋላ ክትፍትና ኢልካ? ብክፍትና ዳ በቃ ብንእሸይ ከለኹ ርእዮስ፣ ብንእሸይ ከለኹ ዋላ ምሽ ኣብ ዓዲ ገለስ ርእየ ኢለስ ከምዚ ታርፍ ኢኻ ምሽ፣ እቲ ድምፂ ትሰምዖ እሞ ይምስጠካ። ሕጂ ናይ ቆልዓ ነገር ከዓ ደስ ዝብለካ ነገር ኣሎ። ሕጂ ብኸምኡ ደሓር ግን ኣይቀጸልክዋን፣ ንዓኣ ክራር ጥራሕ እየ ዝጻወት ነይረ። ብድሕሪኡ ሽዑ ኣብ ሓይልታት ምስ ከድኩ፣ ካብ ሓይልታት ከዓ ምስ ተሰሓብኩ ዝያዳ ክሳይ ገይረያ ማለት እዩ። ኣማዕቢለያ ካብ 2003ን 4ን ስጋብ 2005ን 6ን ዘሎ ከጽርያ ጀሚረ። ብድሕሪኡ ግን ካብ 2006ን ግን ኣጽርያ። መኣስ እየ ገይረልካ ነይረ? ኣብ ሓይልታት ከለኻ ቅድሚ ክንደይ ዓመት እዩ ወደይ? ጀማሪ ኢኻ ነይርካ ሽዑ? ሽዑ ዋጣ ኣንፈት ኣይነበረን፣ ናይ ዋጣ ሽዑ። ኣይነበረን። ኣይነበረን፣ ጥራይ ይርኢ። መኣስ እዩ ነይሩ ወደይ? 2004። 2004። 2004፣ 17። 17፣ 2020 ሓደን ኣለና። ኣለና፣ ሓደን ኣለና። 7 ዓመት ኮይኑ። 17 ዓመት። ቅድሚ 17 ዓመት ሲ ክልቴና ተራኺብና ነርና ኣብ ሬድዮ፣ ዝክሮ እየ። እወ። ሽዑ ንእሽተይ ነርካ፣ ንሕና እውን ንኣሽና ነርና። ከምዚ ኣነ ዘለኹ። እወ፣ እንታይ እስኪ፣ ከምቲ ዝድለ ከማን ኣይነፋዕኩን። ማለት ኣይቀጸልክዎን። እንተ ካብ ባይታ ድዩ፣ እንተስ ካብ ናተይ ሕምቀት ድዩ፣ ካብ ገለ፣ ስነ ጥበብ ከኣ መሓዝ ይደሊ እዩ። ድሕር ገዲፍካዮ ይገድፈካ እዩ፣ ንስኻ ግን ከኣ ኣይገድፈካን እዩ፣ ወልፊ ከኣ ኣለዎ። ሓንሳብ ሓንሳብ ገለ ኢልካ ተኣሽም ትኾን፣ ምኽንያቱ ብድሕሬኻ ዝመጹ ሰባት ትሪኦም እሞ፣ ሕጂ ንስኻ ከኣ፣ ኣንታ መዓስ እዩ ጀሚሩ ትብል። ሕጂ ክትገድፎ ዝሓሰብካ መሊስካ ከኣ ትምለስ። ሕጂ ክዕወተሉ ምዃነይ ርግጸኛ እየ። መዓልቲ ጥራሕ እዩ ዝወስደለይ። ከም ትብሎ ዘለኻ ቅድሚ 17 ዓመት ከኣ ቀሊል ኣይኮነን። ኣብቲ ግዜ እቲ ምናልባት ኣብ ሓይልታት ነይረ፣ ካብ ሓይልታት ኣይተሰሓብኩን። ብድሕሪ ኣብ ሰራዊት ነይረ ማለት እዩ። ኣብ ሰራዊት ስለ ዝነበርኩ፣ ካብ 2010 ምስ ተሰሓብኩ ግን፣ ዋላ እኳ ከምቲ ዝድለ እንተደይኮነ፣ ሰሪሐሉ እየ። ብፍላይ መርዓታት ገለገለ ብዙሕ እየ ሰሪሐ። ሕጂ ኣብቲ ክሊፕ ደይ ምስርሐይ ከማን ሕጂ ቁሩብ ክሳይ ይገብረኒ። ምኽንያቱ ሽዑ ሰሪሐ ነይረ እንተዝኸውን ክሊፕ፣ ሕጂ ደሓን ዝኾነ ክሳይ ምርኽ። ካበይ ኢኻ ረኺብካያ እታ ናይ መጀመርያ ዋጣ? ባዕልኻ ኸ ሰብ ከየርኣየካ ትከኣል ድያ ዋጣ? ሕጂ እንታይ ኣሎ፣ ከምዚ ዝብለካ ጽልዋ ኣሎ እንድዩ፣ ትርኢ ኢኻ። ሕጂ ብፍላይ ኣብ ዓዲ ርኢ ነይረ ቆልዓ ከለኹ። ሕጂ ናይ ብንእሽኻ ኣይርስዓን እዩ። ኣነ ሕጂ ናይ ካብ ቅድሚ 20 ዓመት፣ ቅድሚ 10 ገለመለ ዝነበረ ናይ ወዲ 5 ዓመት፣ ወዲ 7 ዓመት ዝነበርኩ እዝክሮ። ሕጂ ብድሕሪኡ ኣብ ሓይልታት ከለኹ ከዓ ተስፋ ዕቋይ ዝብሎ ነይሩ፣ ምሳና ይሃርም ነይሩ። ሕጂ ዋጣ ሃርም ነይሩ። ሕጂ ክሃርም ከሎ ተሓቢአ ይሰምዖ፣ ምስኡ ኮይነ ተፀጊዐ ይሰምዖ፣ እሱ ኣብ ገዲፉ ኣብ ዝኸደ ከዓ ይፍትና። ሕጂ ብርትዕቲ እያ ዋጣ፣ ክትላመዳስ ብርትዕቲ እያ። ዋላ ሕጂ ከማን እኮ ይሃርማ እየ፣ ግን ኣለዋ፣ ብዙሕ ነገር ኣለዋ። ሕጂ ትሕይለካ እያ። መጀመርያ ምስ ሓዝካያ እስከ ኣበይ ኢኻ ሒዝካያ? መጀመርያ ካበይ ኢኻ ረኺብካያ ዋጣ? ጭራ ዋጣ። ዋጣ እቲ ሰብ እዩ። ጭራ ዋጣ ትበሃል ከ እዚኣ እያ። ከም ልምዲ ከምኡ እያ ትፅዋዕ። ከም ልምዲ ከምኡ እያ ትፅዋዕ። ጭራ ዋጣ እያ። ወድና ጭራ ዋጣ እዮም ዝብልዋ። ነቲ ሰብ እዮም ዋጣ ዝብልዎ። እወ። እናኣረምና ክንከይድ፣ ወቲ ናይ ወለድና ከይነጥፎ። እወ። ሕጂ እንታይ ድዩ ብብዝሒ፣ ሕጂ ሽዑ ቁሩብ ምዕባለ ስለ ዘይነበረ፣ ዋጣ ትብሎ ሕጂ ነጢሩ እዩ ዝርከብ እምበር ብዙሕ ኣይኮነን። ሕጂ ግን ምስቲ ምዕባለ ዘለዎ ገለ ገለ ቀሊል ኣይኮነን። ደሓር ውፅኢቱ ከዓ ትሪኦ ኢኻ። ሕጂ ክጅምራ ከለኹ ግን ኣነ እንድዒ ብዙሕ ከምዚ ምሽ ክሳይ ኣይገብሮን እየ። ጥራሕ ሃርማ ከም ነቲ እታ ዝመለኽኩዋ እዚኣ ገራ ግን ኣብ 2006። ቀጻሊ ትሃርማ ነርካ? ምስ ሪም ምስ ኣተኹ፣ ኣብ ጉጅለ ባህሊ ሪም፣ ሕጂ ያታና ባህላዊ ኣብ ክልተ ነይረን፣ ባህላውን ዘመናውን ባህላዊ ነይረን። ኣብታ ባህላዊ ነይረ ኣነ። ሽዑ ኣብቲ ዘመናዊ ከዓ ንፃወት ስለ ዝነበርና፣ ኣብታ ባህላዊ ኮይናስ ግን ከዓ ንፃወቶ ዝነበርና ፀወታታት ኣብ ዘመናዊ። ሕጂ ኣብኡ ከዓ ዝያዳ ሽዑ ፀቒጠላ። ኣብ ማትኣ ከዓ ኣብ ሽዑ ማለት እዩ፣ 2006፣ 2007 ኣብ ማትኣ እሰርሕ ነይረ ፒያኖ ባር። ኣብ መንጎ መንጎ ሽዑ የእትዋ ነይረ። ሕጂ ንዝያዳ ንኸፅርያ ኢለ ሕጂ ዘእትዋ ነይረ። ዝያዳ ኣብኡ እየ ሕጂ ክሳይ ገይረያ ማለት እዩ። ኣፅርያ ማለት እዩ። ሕራይ እስከ ተዋናውነና ኣለኻ፣ እስከ ሓንቲ ካብተን ብዋጣ ዝደረፍካየን ይኹን ትደርፈን ኣስምዓና እስከ ብድምፅኻ ብጭራ ዋጣኻ ክንሰምዓ። ትዝክርዮ ዶ፣ ትዝክርዮ ዶ፣ ትዝክርዮ ዶ፣ ለሚነይ ዘኪርክዮ ዶ፣ ከም ደሞ ከይኮነ። ትዝክርዮ ዶ፣ ትዝክርዮ ዶ፣ ትዝክርዮ ዶ፣ ለሚነይ ዘኪርክዮ ዶ፣ ከም ደሞ ከይኮነ። ናተይ ኩንቶ ኩንቶ ናትኪ ጭንግዓት መውዓሊ ናብ ጎልጎል ኣብ መዓት ከምዚታት። እወ፣ ጽቡቕ፣ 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 ሓቂ። ደሃያ ካብዘን ደሃየን ጠፊኡ ዘሎ ሻምብቆ እዚኣ እምብልታ መለኸት ዝበሃል ክዕቀብ ዘለዎን መለለይና ክኸውንን ዝግባእ እዩ። ግን ከምዚ ንሪኦ ዘለና ሎሚ እቲ ዘመናዊ ጥራይ ኮይኑ፣ ነቲ ባህልኻ ቁሩብ ብኣሉታዊ ንጸሉ እዩ። ስለዚ ብፍሉይነት ንኸምኡ ኢና ዓዲምናካ። ሕራይ፣ እንታይ ኣሎ? ትብሎ ኣብዚ? ሕጂ እንታይ መጀመርያ ከም ትብሎ ዘለኻ፣ ንሓደ ሰብ ዋጣ ዝሃርም ዋጣ ገለ ኢኻ ትብሎ ነይርካ። ደሓር እናማዕበለ ከይዱ ጽቡቕ፣ ኣብዚ ቁሩብ ግዜ ደሓን ነይሩ። እዋ። ሕጂ ከዓ መሊሱ እናጠፍአ ከይዱ። እዋ። ሕጂ እንታይ እዚ ዝያዳ ዘይምስራሕ እዩ ኣብቲ ባህላዊ። ምኽንያቱ ኦርጋን ናትና ኣይኮነትን፣ ጊታር ናትና ኣይኮነትን፣ ዋናታት ኣለዎ። ንሕና ከዓ ክንጥቀመሉ ኢና፣ ክንጥቀመሉ ግባኣና እዩ። ግን ብኸመይ መንገዲ? መጀመርታ ንሶም ናቶም እዮም ሒዞም መፂኦምና፣ ንሕና ከዓ ናትና ሒዝና። ልክዕ፣ እሱ እዩ ዘኽብር እኮ። ናትካ እውን ከም ዘለካ እኮ እዩ። ናትካ ከም ዘለካ። ዋ፣ ናትካ ምህላው እኮ እዩ እቲ ብልጫ ዝበሃል። እዋ። ስለዚ ሲ፣ እቲ ካልእ ከም ዝበልካዮ ንሪኦ ዘሎና፣ እተን ጊታር፣ ንሰን እተን ጊታር ናይ ቀደም እየን፣ እቲ ካልእ መሳርሒታት ኩሉ ኣትዩ ንሪኦ ኣሎና። ግን እቲ ክምስጥ ዝኽእል፣ ብፍላይ ንወጻእተኛታት ክርእይዎ ዝደልዩ እዚ እዩ። እወ። ቀሊል ነገር ኣይኮነን። ቀሊል ነገር ኣይኮነን። እወ። ሕራይ፣ እሞ ቀጽል እስኪ፣ ብኸመይ እንዳማዕበልካ ኣብዚ ደረጃ ስብሪት እውን በጺሕካ ከም ትብሎ ዘለኻ፣ መገሻ እውን ምስ ስብሪት እውን ገይሽካ ነርካ ናብ ኢትዮጵያ ሓደ እዋን። ናብኡ ዘብጽሓካ እስከ ቀስ እንዳበልካ፣ ደረጃ ብደረጃ ከመይ ይመስል? መጀመርታ ኣብ ከም ዝብለካ 2010 ምስ ሰሓብኩ ኣብ ጉጅለ ባህሊ ስርሒት ሰለስተ ምስ ኣተኹ ምስኦም ጽቡቕ ሰርሕ፣ ደሓር ጉጅለ ባህሊ፣ ሃገራዊ ባህሊ ስብሪት ኣብ 2005 ዋጣ ነይሩ። ኣጋጣሚ እቲ ዋጣ ተኣልዩ፣ ኣነ ከዓ ከይደ ሓይተ እዮም። ሕጂ ንፋለጥ ስለ ዝነበርና ብገጽካ ሓራይ ኢሎምኒ፣ ብጉጅለይ ከዓ ተፈቒድለይ ማለት እዩ። ድሕሪኡ ክራርን ዋጣን ከም ዝጻወት ከዓ ሪኦምኒ። ምስኦም ከዓ ከም ሙዚቀኛ ኮይነ እሰርሕ ማለት እዩ። ከም ሙዚቀኛን ከም ደራፋይ ከዓ፣ ከም ናይ ትግርኛ ደራፋይ፣ ዝተፈላለያ ብሄራት ኣለዋ፣ ኣነ ከዓ ናይ ትግርኛ ወኪለ ደርፍ ማለት እዩ። ኣብታ ተኣሽሙ። ኣብቲ ክሳይ ክኸውን ምዝንጋዕ ክኸውን ከሎ ከዓ ብክራር ገይረ ከዓ ክሳይ ይገብር ማለት እዩ። ፃወት ማለት እዩ። ናትካ ኣለካ ድዩ ደርፊ ዘውፃእኻዮ? እወ፣ ኣብ 2011፣ ካብ 2011 ትዝክርዮ ዶ ትብል ደርፊ። እዛ ክንሰምዓ እዛ ክንሰምዓ ጸናሕና። ነጋሲ ገዳም ወዲ ገዳም እዩ ሰሪሕዋ። እታ ግጥሚ ማለት ድዩ? ግጥምን ዜማን ኣብዚ ምስ መጻኹ ከዓ ምሕያሽ ገይረላ ማለት እዩ። እቲ ግጥምን ዜማን ግን ካብ መሰረቱ ናቱ እዩ። ኣብ ሰራዊት ከለኹ፣ ኣብ ሓይልታት ከለኹ ዝበልክዋ ማለት እዩ። ብድሕሪኡ መፅአ ኣውድዮ ሰሪሐያ። ጽቡቕ ከዓ እቲ ኣብ መዓልታዊ ከማን ጽቡቕ ትስማዕ ነይራ። ኣብ እንዳ ዜና ሲ መዓልታዊ ትመጽእ ነይራ። ብድሕሪኡ ኣብ 2014 ከዓ ጓል ትርኳይ ትብል ሰሪሐ። ብኣውድዮ ማለት እዩ። ጓል ትርኳይ ትብል ሰሪሐ። ክሊፕ ከዓ ኣብ 2019 ሰሪሐያ፣ ደንጉየ ማለት እዩ። እዚ እቲ ጓል ትርኳይ ትብል ኣንገሶም ተስፋይ ሚካኤል እዩ ግጥሚ ገይርላ፣ ዜማ ከዓ ናተይ እያ ማለት እዩ። እስከ ንሰምዓ። ሰሚዐ ኣለኹ ዓድና ትብሎ ዓንዲ ጨው ኮይኑ ወድሙ ዘሎ፣ ዓድና ትብሎ ጓል ትርኳይ ቅጭን ሃቢላቶ ስራሕ መዓልቲ ዓዲ ውዒላቶ። ሰሚዐ ኣለኹ ዓድና ትብሎ ዓንዲ ጨው ኮይኑ ወድሙ ዘሎ። ሰሚዐ ኣለኹ ዓድና ትብሎ፣ ዓድና ትብሎ ዓንዲ ጨው ኮይኑ ወድሙ ዘሎ። ጓል ትርኳይ ቅጭን ሃቢላቶ፣ ሃቢላቶ ስራሕ መዓልቲ ዓዲ ውዒላቶ። ኣይኮነን ግን ምጽማድ የለን ምፋር፣ ኢደይ ሂበ ወዲ ምዝር ወፋ። ክሓርስ ክምሕስ ጓል ትርኳይ ትምጻእ፣ ስረ ቀደማይ ክዓጽ ካብ ገዛ ትውጻእ። ኣይኮነን ግን ተንከሰለ ናብ ስራሕ በዓል፣ ሓመምኩ ዘመንኩ ኣሎ ግርጥማት ሰዓል። ትብጻሕኩም በሉ ዓበይቲ ዓዲ፣ ተበገስ ሃየ ክቡር ወላዲ፣ ዓዲ እውን ሃየ ንጽባሕ ጥሪ። 2017 ከዓ ኣብ ናይ ዞባ ደቡብ ብ24 ጉንበት ሰርብና ትብል ከዓ ሰሪሐ ነይረ። ኣሃ፣ ሰርብና ኣላ ድያ እሳ ብክሊፕ ድያ? እሳ ኸስ ቁሩብ ኣዘኻኽረና። ሰርቢ ሰሪቡ እቲ ሰማይ፣ ጠሊ ሓዚሉ ካፋ ማይ፣ ነጒዱ ነጒዱ በሪቑ። ዘብለኒ፣ ምሳኺ ዘብለኒ፣ እንከለበይ ንዓኺ፣ ጸሓፍሉ እቲ ስምኪ፣ ኩሉ እንትናይ ንዓኺ። ናባኺ ዘብለኒ፣ ምሳኺ ዘብለኒ። ኤረና፣ ሓቋፊት ደቃወም ኤረና፣ ኣቲ ደንበና፣ ዓዲ ሕብስተ ገነት፣ ማይ ሩባ ክዛሪ፣ ንሞት ዝሰዓርኪ፣ ዕፍቆ ጸወ ንስኺ። ኤረና፣ ሓቋፊት ደቃወም ኤረና፣ ኣቲ ደንበና። ሕራይ በሪሁ፣ ባህላዊ ደርፍታት ጥራይ ዲኻ ትደርፍ ወይ ዘመናዊ እውን ገለ ትሕውስ ዶ? እንታይ መሲልካ ዮናስ? ባህላዊ መሳርሒ ኣለና። እቲ ባህላዊ ግን ብባህላዊ ጥራሕ ኣይኮናን ክንከዶ ዘለና። ብዘመናዊ መልክዕ ከዓ ከነምፅኦ ክንክእል ኣለና። ምኽንያቱ ኣነ ሕጂ ዘመናዊ ዝሰራሕክዎ ኣሎ ብባህላዊ መሳርሒ ገይረ ማለት እዩ። ብዘመናዊ ከዓ ይሰርሕ እየ። ዝያዳ ከዓ ኣብቲ ባህላዊ ጸቅጥ ማለት እዩ። ሕጂ እንታይ ንምባል እቲ ባህላዊ መሳርሒናስ ዘመናዊ ከዓ ክንሰርሓሉ ከም ንኽእል። ስለዚ ኣብነት ኢለ ከዓ ዝሰራሕክዎ ኣሎ። ኣብ ቁሩብ ኣብ ዝሓፀረ ግዜ ከዓ ብክሊፕ መልክዕ ከዓ ክዝርግሐ እየ። ተወዲኡ ኣሎ ክዝርግሐ እየ። ኣብ 2020 ከማን ኣጋጣሚ ቁሩብ ግዜ ክሳይ ኮይናትና ሓፂራትኒ እምበር ዘዳለኽዎ ነይሩ። ኣብኡ ከዓ ነይራትኒ። ኣብ ስድራ ንስኻ ጥራይ ዲኻ ኣብ ስነ ጥበብ እዚ ዘለኻ ዋላ ኣሕዋት ኣለዉኻ ዶ ወይስ? ኣነ እየ በኹሪ፣ ኣነ ከዓ ንኩሉ ዓሚመ እየ ኣለኹ። ናይ ኩሎም ሒዝካዮ? ሶሪ። እወ። ኣሎ ከዓ ሓደ እምበር ንእሽተይ ኣሎ። ዋጣ ደሓን እዩ፣ ብትን እዩ እዞም፣ ጽቡቕ። እወ። ህፃወት እዩ ስኻ። ኣበይ ኣሎ ማለት እዩ? ዓዲ? ኖ፣ ኖ፣ ኣብ እዞም ስርሒት፣ እዞም ናይ በኒፈር እወ። ከረን ኣሎ። ጽቡቕ። ንሱ ከዓ ዝፃወት እዩ ዋጣ። ኣነ ከማን ኣይፈልጥን እየ ነይረ። ድሒረ እየ ፈሊጠ። ኣሃ፣ ጽልዋ በፂሕዎ ኣሎ። ሓውኻስ ኣሎ ከም ዝበለ ምስ በሉኒ ድሓር ደዊለሉ ገለ። ተባቢዕካ ዶ? ዋጣ ከማን ሰይደሉ። ዋ፣ ተባቢዐ። በቃ። ሕጂ እዚ ቀሊል ነገር ኣይኮነን። ብፍላይ ከም ንብሎ ዘለና ምስ ባህልናን ልምድናን ዝተኣሳሰር እዚ ባህላዊ መሳርሒ ሙዚቃ ቀሊል ነገር ኣይኮነን። ብዙሕ ኣይተሰርሓሉን ክንብል ንኽእል ኢና። ምኽንያቱ እዚ ልስሉስ ደርፊ ዝበሃል ወይ ክላሲካል ዝበሃል ብምሉኡ በዚ መሳርሒታት ሙዚቃ ተወሃሂዱ ክትሰምዖ ከለኻ ዝፈጥሮ ፍሉይ ስምዒታት ኣሎ። ስለዚ ክበራበር ሲ ኣገዳስነቱ ልዑል እዩ። እሞ፣ እንታይ ኣላ ሓንቲ ካብተን ደርፍታትካ ሓንቲ እሞ ጋብዘና። ካብተን ክሊፓት ተዳልየን ዘለዋ ናብቲ ዕላልና ክንምለስ። ኣንብብኒ ትብል ከኣ ኣላ ዝረሳዕኩልካ። ኣንብብኒ። ኣንብብኒ ትብል። ናይ ፍቕሪ እያ እዚኣ። እወ፣ ናይ ፍቕሪ እዚኣ ረሲዐ ጸኒሐ። እወ። እሞ ትረሳዕኒ። ኣንብብኒ። ኣንብብኒ ትብል እወ፣ እንታይ ትሕዝቶኣ እዚኣ? ብኣማኑኤል በርሀ ዝተገጠመት እያ። ዜማ ከኣ ባዕለይ ገይረ። ጋዜጠኛ ኣማኑኤል በርሀ ዝተገጠመት እያ። እወ። ኣነ ከኣ ዜማ ገይረላ። ኣንብብኒ ትብል ማለት ኣነ ይደክም ኣለኹ፣ የፍቅረኪ እየ፣ ጽዕር ኣለኹ፣ ንዓኺ ይመስል ኣለኹ። ንስኺ ከኣስ ንዓይስ ኣንብብኒ እንዶ። እያ እታ ሓሳብ። ዝያዳ እሱ ክገልጻ ኣለዋ። ኮነትን፣ እ? እስኪ ብድምፂ ስማዓና እሞ ካብኣ ክንቅጽላ። ንምንታይ ትጽበይ ሕቶ? ልቢ ዶ ብእዝኒ ይእቶ? ልሳን እኳ ኣይኮነን ናይ እምነተይ ምስክር። ውዕለት እንድዩ ሓፍተይ እስትንፋስ ዘውዕል። ኣንብብኒ፣ ኣንብብኒ፣ ኣንብብኒ ነቲ ልበይ ትብሎ። ጥዑም። እዚኣ 2013 እያ ተሰሪሓ ክሊፕ። ጽቡቕ። ንምንታይ ትጽበይ ሕቶ? ልቢ ዶ ብእዝኒ ይእቶ? ልሳን እኳ ኣይኮነን ናይ እምነተይ ምስክር። ውዕለት እንድዩ ሓፍተይ እስትንፋስ ዘውዕል። ኣንብብዮ፣ ኣንብብዮ፣ ኣንብብዮ እቲ ልበይ ትብሎ። ንምንታይ ትጽበይ ሕቶ? ልቢ ዶ ብእዝኒ ይእቶ? ልሳን እኮ ኣይኮነን ናይ እምነተይ ምስክር። ተግባር እዩ ዝእመን፣ ተግባር እዩ እምነት። ልሳን ደኣ ልሳን ዘይደኻሚ፣ እንታይ ከይትኸስር እንተቀባጠረ፣ ዘይተተግብሮ ስነይ ዘይመሓለት። ተግባር እዩ ዝእመን፣ ተግባር እዩ እምነት። ልሳን ደኣ ልሳን ዘይደኻሚ፣ እንታይ ከይትኸስር እንተቀባጠረ፣ ዘይተተግብሮ። ሕራይ በሪሁ፣ ጽቡቕ እዩ ብሓቂ። ጌና ብሕጂ እውን፣ ትደርፍ ትቕጽል ነኺስካ ዘለኻ ኢኻ ትመስል ዘለኻ። ግን ከምቲ ኣጀማምራኻ ኣይኮነን። ንኣብነት፣ ቅድሚ 17 ዓመት ቃለ መጠይቕ ጌርና ነርና ምሳኻ፣ ንእሽተይ ነርካ ኢለካ። ሽዑ ግን ቀሊል ዓመታት ኣይኮነን፣ 17 ዓመታት። ከምቲ ዝተበገስካዮ ሽዑ ኣብ ዝለዓለ ደረጃ ቀልጢፍካ ትበጽሕ ገይረ ሓሲበ ነይረ። ገለ ሓጋዝ የድልየካ እዩ፣ ሓገዝ የድልየካ እዩ። ሕጂ ብፍላይ ኣብ ሰዓት እዚ ክሊፕ ክትሰርሕ ተኾንካ ብዙሕ ሓገዝ ዘድልየካ። ቀደም ደሓን ነይሩ፣ ካሴት ከሎ ደሓን ነይሩ። ሎሚ ፍላሽ ቀዲምካ እዩ፣ እስኻ ከይሰማዕካ እዩ ሓሊፉ ዝጸንሕ። ዝርጋሕ፣ እወ፣ ሎሚ ክብድ ዝበለ እዩ ዘሎ። ክብድ ዝበለ እዩ ዘሎ። ሕጂ ብዝኾነ ሓቅኻ ኢኻ፣ ክሳይ ኣይገበርኩን፣ ኣይነጠፍኩን። ብዝኾነ ኩሉ ከምቲ ጀማምራ ኣይኮነን። ሽዑ ዝነበረካ ወኒ ተዝርእይዎ ሲ። ምለስ ክኸውን ሓደ። ዋ፣ ዓብላሊ ምኾንካ ነርካ። ብዝኾነ ግን ትብሎ ዘለኻ ቀሊል ነገር ኣይኮነን። እቲ ዕድመኻ እውን ክንደይ ጌርካ ኣለኻ ሕጂ? እዋ፣ ሕጂ ደኣ 39 ዓመት ገይረ። ናብ 40፣ 40 ገጸይ ኣትየ ዳርጋ። 40 ቀሪብካ ኣለኻ፣ ኣቲኻዮ እውን እኮ ትኸውን። ኣይ፣ ምሕባእ ኣይፈቱን። ኣለዉ ዶ ወለዲ? ኣቦይ ሞይቱ እዩ፣ 2005። ኣደይ ግን ኣለዋ ዶ? ከመይ ርእዮ እዚ ናትካ ኣብ ከምዚ ሞያ ምንጣፍካ? እዋ፣ ብጣዕሚ ጽቡቕ። ከማን ከምዚ ትብሎ ዘለኻ ስኻ ጥራሕ ኣይኮነን። ዋላ ወለደይ ስድራይ ከማንሲ ከምቲ ዝተበገስክዎስ ኣይኮኑን። እንታይ ይኾንካ እዮም ዝብሉኒ። ጸገማት ይፈልጥዎ እዮም። ግን ክሽፍንዎ ኣይክእሉን እዮም። ምኽንያቱ እቲ ሞያ ባዕለይ ስለ ዝፈልጦ ግበር እዮም ዝብሉኻ። ስኻ እንታይ ደኣ ሕጂ ዝመጸ ብድሕሬኻ ይብሉኻ። ግን እቲ ዘለኻዮ ባዕልኻ ኢኻ ትፈልጦ። እቲ ዓቕምታትካ ባዕልኻ ኢኻ ትፈልጦ። ገለ ምስኣ ከማን፣ ምዛ ኣንብብኒ ዝበልኩኻ ዓንተወይ ከማን፣ ምጽንተላይ ትብል ከኣ ኣላ። እታ ክሊፕ ኣጋጣሚ ኣይበልክዋን እምበር፣ ዘርጊሐያ ነይረስ እንደገና ከኣ መሊሰ ኣጥፊአያ። ግን ስኢነያ ካበይ ከም ዘላ። ብኣውዲዮ ጥራሕ እያ ዘላ። ብክሊፕ ግን ተሳኢለ ነይረ። ብኸመይ? እንታይ ገይረ መሲልካ? ኣብ ሽዑ 2013፣ 14 ዩቲዩብ ምስ ጸዓንክዋ ኣይተረዳዳእናን። ማለትሲ ገንዘብ ኣይሃቡንን፣ ኣነ ከኣ ክሳይ ገይረ ኣውርደያ። ኣውርድዋ ኢለዮም። ብድሕሪኡ ጥዑይ ገይረ ኣይዓቀብክዋን። ትህሉ ትኾን እያ ኣብ ገለ ፍላሽ፣ ግን ስኢነ እቲ ፍላሽ እምበር ኣብ ፍላሽ ትህልው እያ። ብኣውዲዮ ጥራሕ እያ ዘላ። ሕጂ ባህላዊ ደርፊ ክትደርፍ ከለኻ፣ ባህላዊ መሳርሒታት ሙዚቃ ክትጥቀም ከለኻ፣ ቀሊል ኣበርክቶ ኣይኮነን እንድዩ፣ ከም ዝበልናዮ። ተካይዶ መጽናዕቲ ኣሎ ዶ ኣብዚ? ኣብኡ እዩ ሕጂ እቲ ናተይ ስንፍና ዘሎ። እቲ ኣብቲ መጽናዕቲ ሕጂ ብዙሕ ኣይኮንኩን። ሕጂ ናተይ ሕመቕ ይብል ምሽ ከጽንዕ ሕጂ ከምዚ ገለ ገለ ምሽ ብል። ባህላዊ ሲ ብዙሕ ክትሰርሕ ትኽእል ኢኻ። ብፍላይ ኪድካ ዓዲ ብዙሕ ክትሰምዕ ትኽእል ኢኻ። ከይደ እኮ ሕጂ መርዓታት ገለ ዓድታት ትኸይድ ኢኻ። ኣብኡ ዝድረፍ ደርፍታት ክትጻወቶ ትሓድር ኢኻ መርዓታት ገለ። ሕጂ ነዚ ክሳይ ጌርካ ክሰርሖ ትኽእል ኢኻ። ግን ኣይገበርክዎን ሓደ መዓልቲ። ምኽንያቱ ካብ ህዝቢ ናብ ህዝቢ ስለ ዝኾነ ብልክዕ ከኣ ከተምጽኦ ኣለካ። እቲ ባህላዊ ናብ ህዝቢ ከተምጽኦ ኮንካ ከም ዘለዎ ከተምጽኦ ኣለካ። ወይ ኣጸቢቕካ ከተምጽኦ ኣለካ። ሕጂ መጽናዕቲ የድልየካ እዩ። ቀሊል እዩ እኮ። ምኽንያቱ ኣብቲ ባህላዊ መሳርሒ እንድሕር ዝሰርሕ ኣለኹ ኮይነ ንኸጽንዖ ከኣ ብዙሕ ግዜ ከማን ኣይወስደለይን እዩ። ምኽንያቱ ኣይተበገስኩሉን። እፈልጦ እየ እናበልኩ ክሳይ ሸለል እብሎ። ሸለል ንምባል ከኣ ግዜ ምቕታል ማለት እዩ። ግዜ ምቕታል ማለት ከኣ ንነብስኻ ነብሰ ቅትለት ምግባር ማለት እዩ። እወ፣ እወ። ጸልዎ ስለ ዝኾነ። ሕጂ ንኣብነት ክራር እስከ፣ ሕዛሞ እዛ ክራር እንታይ ኢልካኒ ነርካ? እተን ሓሙሽተ እተን ዝውቱራት እየን፣ እተን ንፈልጠን። ሓር ግን ሽዱሽተ ገመድ፣ ሸውዓተ እናኾነ። እንታይ እዩ እቲ ፍልልዩ ዘምጽኦ ለውጢ እንታይ እዩ? ሕጂ ጥብቕ ኢለ ኣፍልጦ የብለይን፣ ግን ከምተን ኣነ ዝፈልጠን ሕጂ እንታይ እዩ፣ ሸውዓተ እየን እተን ኖታ፣ ዶ ረ ሚ ፋ ሶ ላ ሲ ዶ፣ ሸውዓተ እየን። ሕጂ ነታ ክራርሲ፣ እተን ሸውዓተ ስልኪ ትጻወተን ዘለኻስ፣ እንድሕር ሓንሳብ ቃኒኻያስ፣ ኣብ መንጎ ደው ኣይትብልን ኢኻ ማለት እዩ። እንድሕር ትኽእላ ተኾንካ፣ ኣጻብዕትኻ ጥራይ ኢኻ ትቀያይር። ኣብዚ ከማን ከምኡ ጌርካ ክትቀያይረን ትኽእል ኢኻ። ሓንቲ እናጠወኻ፣ ሓንቲ እናገበርካ፣ ከየፍረስካ ማለት እዩ። ትምዕብል እያ ዘላ። ትምዕብል እያ ዘላ። ሕጂ እተን ኣነ ዝኽእለን እዚአን እየን። ምሽ እታ ናይ ቀደም እዚኣ እያ። ሕጂ እዚኣ ተወሲኻ ኣላ ማለት እዩ። ሕጂ ኣብዚ ክትውድእ ጸኒሕካ፣ ናብዚ ኸኣ ትውድእ ሽዑ። በዚ ኣላ እዚኣ ማዕቢላ ኣለላ። እወ። እቲ ቅኒት ይቕየር ኣሎ። እቲ ቅኒት ይቕየር ኣሎ ማለት እዩ። ሕጂ ነቲ ዝደለዮ፣ ነቲ ድምጻዊ ወይ ነቲ ደራፋይ በቲ ደለዮ ሜጀርሲ፣ ብሓጺር ኣገባብ ብኸምዚ ክትረኽቦ ትኽእል ኢኻ ማለት እዩ። ክልተ ሜጀር እንድሕር ናቱ ሜጀር ሓንቲ ፈሊጥካያ፣ ክልተ ሜጀርስ ክትሕዘሉ ትኽእል ኢኻ ንሓደ ደራፋይ። ወይ ኣነ እንድሕር ክደርፍ ተኾይነ ሕጂ ኣብ ዝኾነ በዘን ቅኒት እዚአን በታ ሓንቲ ሜጀር ዘይኮነስ ብክልቲአን ኣቐያይርኩ ዝፃወት ማለት እዩ። ኤርትራን ሜድያ ኔትወርክ ከም መቐጸልታ ናይቲ ብትምህርታዊ፣ ሓበሬታዊ፣ ኣዛናይን ኣሳታፍን ዝኾነ መደባቱ ንተኸታተልቱ ከዕግብ ዘካየዶ ጻዕሪ፣ እንሆ ሕጂ እውን መዓልታዊ ዜና ኣብ ፌስቡክ የቕርብ ኣሎ። እዚ ሰፊሕ ሸፈነ ተዋሂብዎ ዘሎ ዜና ኣብ ሃገርና፣ ጎረባብትና ከምኡውን መላእ ዓለም ዝካየድ ፖለቲካዊ፣ ቁጠባዊ ከምኡውን ማሕበራዊ ጉዳያት ዘጠቓለለ እዩ ክኸውን። ዜና ውሽጥን ወጻእን ኣብ ናይ ፌስቡክ ገጽ ኤርትራን ሜድያ ኔትወርክ ላይክ ምግባር ክትከታተሉ ብኽብሪ ንዕድም። ኣብ ዋጣ ኸ እንታይ ምዕባለ ዝተገብረ ኣሎ? ወላ እዛ ናትካ ንብርቲ ትኹን። ኣብ ዋጣ ኸ ከምኡ ኣሎ ዶ? ኣነ ኣብ ክራር እየ ዝሰምዕ እምበር ኣብ ዋጣስ ኣይተቐርበትን መስለኒ። እወ፣ ሓቅኻ። መን ከ ምስ ተጠቐመላ? እወ። ኣብ ዋጣ ሕጂ እንታይ ኣሎ ጸገም? ከም ባህላዊ መሳርሒት ዋጣ ቁሩብ ኣብዚ ሓፂር ግዜ ምስ ዘመናዊ ኣትያ ነይራ። ርእየ ነይረ ቁሩብ። በትኽክል ግን ክትኣትው ኣለዋ። ምኽንያቱ ዋጣ ኣጻብዕትኻ ጥራይ ኢኻ ትቀያይር። ንኣብነት ጭራ ዋጣ። ጭራ ዋጣ። እወ። ጭራ ዋጣ። እታ ጭራ ምባል ከይትተርፍ ድያ? እወ፣ ከምዚ ጎብየ፣ ኣባ ጎብየ፣ ሕጂ እወ። እታ ቅንዕቲ ዝብሉኻ ጎብየ እያ። እወ። ያ። ኣባ ጎብየ። ሕጂ ከምዚ ኣላ ምሽ ሕጂ? እወ። እዚኣ ኣላ እታ ቅኒት። ሕጂ እዚኣ ኸ ኣላ? ናይ ዋጣ ግን ብኸምዚ ጥራሕ ኣይኮንካን። ማይነር ትኣቱ፣ ኣምባሰል ትኣቱ፣ ዝደለኻዮ ክትኣቱ ትኽእል ኢኻ። ሕጂ ኣብዚ ናትና ኸኣ እንታይ ጸገም ኣሎ? ኩሉ መሳርሒ ኣብ ስቱድዮ ኣትዩ ከሎ፣ ዋጣ ኸኣ ኣትያ ከላ፣ ኣብ ምርኢት ግን እታ ዋጣ የላን። ተረዲኻኒ? እወ። ሕጂ ሓደ ደራፋይ ኣብ ስቱድዮ ክሰርሖ ከሎ ኩሉ መሳርሒ የእትወሉ። ክራር የእትወሉ፣ ኦርጋን የእትወሉ፣ ክራር የእትወሉ፣ ሳክስ የእትወሉ፣ ገለገለ የእትወሉ፣ ዋጣ የእትወሉ። ዋጣ ኸ የእትዎ፣ ጭራ ዋጣ ኸ የእትወሉ። ኣብ ላይፍ ምስ መጸ ኸኣ ኣየቕርባን እዩ ነታ ዋጣ። ስለምንታይ? ክትቀርብ ግን ኣለዋ። ስለምንታይ እዩ ዘየውጻ? እሞ ንሱ እዩ ጸገም ዝበልኩኻ እዩ ሕጂ። ምኽንያቱ ገለ ከይሓተትካሉ እንዶ? ንስኻ ተገዳሲ ኢኻ ናታ። ሕጂ ትሓትት እንዲኻ፣ ሰማዓይ ከኣ ትረክብ እዩ። ሰማዒ ከኣ ትረክብ ኣለካ። ኣብኡ እዩ ዘሎ ትሕቶ። ናይ ሓትካ ኣይኮነን። ናይ ሓትካ ኣይኮነን። ሕጂ ሓደ ሓደ ግዜ ኣነ ከምኡ እብል እየ። ምኽንያቱ ሓደ መዓልቲ እንድሕር ጽቡቕ ባይታ ተረኺበ ወይ ጽቡቕ እንድሕር ናተይ ደርፍታት ወጺለይ፣ ነተን ባህላዊ መሳርሒ ኣብቲ ስቱድዮ ዘለዋ ኣብ ላይፍ ከኣ ክደግመን ክኽእል ኣለኒ። ግድን እምበር። ንዝኾነ ሰብ ከኣ ግድን እኮ እዩ። ከምኡ እየ ዝብሎ። ንዝኾነ ዋላ እታ ዋጣ ንሕጂ፣ ንገለ ደረፍቲ ከምኡ ይብሎም እየ። ብዙሓት ደረፍቲ ከምኡ ይብል እየ። ከምዚ ምሽ ወይ ንሙዚቀኛ ስለምንታይ ዋጣ ምሽ ኣትያ ኣላ? ስለምንታይ ኣብ ላይፍ ከ ዘይትመጽእ? እንታይ ኮይና ኣብ ባህላዊ፣ ኣብ ዘመናዊ ዘይትኣቱ? ኣብ ዝሓለፈ ኮንሰርቲ ናይ 2020 ኣትያ ነይራ። እወ። ኣብዚ ናይ ኤር ቲቪ ዝነበረሉ እወ። ናይ ክሳይ ኣትያ ነይራ። ሕጂ ደስ ዝብል እዩ፣ ሓደ ስጉምቲ እዩ። ግን ኣይቀጸለትን፣ ክትቅጽል ኣለዋ። ከምኡ ዓይነት። ሕጂ እንድሕር ከምኡ ኮይኑ ንስኻ እዛ ዋጣ እዚኣ ሓንቲ ስትሪንግ እያ ዘላ፣ ግን በጻብዕትኻ ዝደለኻዮ ዓይነት ጸወታ ክትጻወት ትኽእል ኢኻ። ማይነር፣ ኣምባሰል፣ ገለ ገለ ብዙሕ ኣሎ። ናታ ብልጫታት ኣለዋ። ናታ ብልጫታት ኣለዋ። ብቐጢን ክትጻወት ትኽእል፣ ብሓፊስ ክትጻወት ትኽእል፣ ከምዚ ምሽ ናታ ብልጫ ኣለዋ። ግን እንታይ እዩ፣ ከምዚ ዓንተወይ ከነዕልሎ ጸናሕና፣ ዋጣ እንድዩ ዝደኣሎ። እወ፣ እወ። እሞ መዓልቲ ሓሊፉ። እዚ ሕጂ እቲ መዓልቲ ሓሊፉ እዩ። እወ። ክኸውን ግን ኣይነበሮን። ሕጂ ግን፣ እንታይ እየ ዝብል ኣነ፣ ክትምዕብል እንድሕር ተኾይና፣ ኣብ ዝኾነ መሳርሒ ክትኣትው ኣለዋ። በቃ። ኣብ ናይ ካልእ ሃገራት እንድሕር ርኢኻየን ሕጂ፣ ናይ ጎረባብትና ተርኢኻዮም ሕጂ የእትውወን እዮም። እንድሕር ርኢኻዮም፣ ኣብ ዝኾነ ኮንሰርት እንድሕር ኣሎ ኮይኑ፣ ዋጣ ትኣትው እያ። ነቶም ዋጣ ዝጻወቱ ኸዓ ሓደ ስጉምቲ ንቕድሚት እዩ። ምኽንያቱ ተዘይተጋግየ ኣትያ ኣላ ከማን፣ ኣብ ትካል የማኻ ከማን ኣትያ ኣላ መስለኒ። ይቕሬታ ግበረለይ። እስኪ እዚኣ እስኻ ፈትና እስኪ። እዋ። ክላሲካል፣ ብፍላይ ብኽራር፣ ጭራዋጣ፣ ካልእ ዘመናዊ መሳርሒ ሙዚቃ ዘይብሉ፣ እስከ ከም ኣሳይመንት ክንበካ እዚኣ። ኣጠቓላ። ኣሕጽር ኣቢለ ከስምዓካ ዝሰራሕክዎ ኣሎ? ኣሎ? እወ፣ ኣሕጽር ኣቢለ። ክላሲካል? ኖ፣ ኖ፣ ክላሲካል ኣይኮነን። ደርፊ ብኸምኡ ጥራሕ ዝሰራሕኩ። ሕጂ እቲ እንታይ ንምባል እየ? በቲ ባህላዊ መሳርሒ ጥራሕ እየ ገይረያ። ብክራር፣ ብሻምቢቆ፣ ብዋጣ፣ ምንጻፍ ከኣ ኦርጋን ማለት እዩ። እዚአን ጥራሕ። ኦርጋን ኣትያ ኣላ። ምንጻፍ እዩ እሱ ሕጂ መትሓዚ። ነቲ ሪትም። ነቲ ሪትም ምንጻፍ ማለት እዩ እሱ ሕጂ። ነቲ ናትካ ሜሎዲስ መትሓዚ ማለት እዩ እምበር፣ ብዙሕ ከማን ኣይትስማዕን እያ። እተን ክራርን ሻምቢቆን ዋጣን እዚአን እየን ዝስምዓ። ጭራዋጣ፣ ንኣብነት እዞም ገዳይም ኣቦታት በዓል ኤልያስ መስመር፣ የሕያ ኪያር ዝበሃሉ ካልኦት እውን ብጭራዋጣ እዮም እኮ ዝፍለጡ ንሳቶም። ምሉእ ሃገር ዝፈልጦም። ሃገር ጥራይ ዘይኮነሲ፣ ዳርጋ ብዙሕ ዝፍለጡ እዮም። እሞ ኸዓ ኣብቲ ከምዚ ሎሚ መራኸቢታት ዘይማዕበለሉ ዝነበረ እዋን እዩ። እተን ዋጣ ክትሰምዐን ከለኻ ኣብኡ ክሃርምወን ከለዉ፣ ቀሊል ነገር ኣይኮነን። እዚታት ትሰምዖ ዶ እስኻ? እዋ፣ ሰምዖ እየ። ሕጂ ናቶም ኸዓ ከምዚ ክብሎ ዝጸናሕካ ምስ ክብሪ እዩ ከማን። ወላ ኤልያስ መስመር ሲ ከምዚ ክዳን ደይኮነስ ጻዕዳ ክዳን ሓበሻ ኣይትጽየቕን እያ ከማን እታ ክዳኑ። ሎሚ ዝገበራ ጽባሕ ኣብ ካልእ መርዓ ክኸይድ ከሎ ተሓጺባ ክትመጽእ ኣለዋ ወይ ከዓ ክትቀየር ኣለዋ። ሕጂ ክብሪ ኣለዋ። ዋላ ከማን ናቶም ጽልዋ ክኸውን ከዓ ናታ ዋጣ ሕጂ ዘፍትዋ ዘሎ። ምኽንያቱ ሲ እወ፣ ልክዕ፣ ልክዕ፣ እወ። እቲ ናቶም ደርፍታት ኣብኡ ዘሎ ጥዑም ንሶም እንተዘየፍልጥዋ ሲ እንተዘየፍልጥዋስ ንሕና ከዓ ኣይመጸና ነርና ማለት እዩ። ከምቲ ናቶም ግን ንሕና ክሳይ ኣይገበርናሉን፣ ኣይተጠቀምናሉን። ሕጂ ኣነስ ብዋጣ ባህላዊ ዋጣ ጥራሕ ሲ ክሰርሕ ምኸኣልኩ። ዝሰራሕክዎ ኣሎ፣ ግን ዝያዳ ከዓ ምደጋገምክዎ። ግን ከምዚ ክብለካ ጸናሕኩ፣ እቲ ዋጣ ብዙሕ ክሳይ ሽዑ ንስኻ ከዓ፣ እወ፣ ንስኻ ከዓ ክሳይ ትኸውን ሽዑ። ክላእ እሞ ከምኡ ዝብልዋ ተኾይኖምስ ሕማቕ ኣተሓሳስባ ትሓስብ። ብቐሊል ወጻኢታት ኢኻ እኮ ትሰርሓ። ካብ ዘመናዊ መሳርሒታት ጌርካ ገልጠምጠም ገለ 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 እቲ ክዳን ትገብሮ፣ ዘመናዊ ክዳን ገለ መለ ብዋጣ ጌርካ፣ ጻዕዳ ክዳን ጌርካ፣ ሳዕሳዕቲ ከዓ ጌርካ ጽቡቕ ጌርካ ክስራሕ ይከኣል እዩ። ሕጂ ናይ በዓል ኤልያስ መስመር ብክሊፕ ከመይ ምተሰርሐ ነይሩ ንሱ? እቲ ሰሙ ዝዘርፍ። ትሰምዖ ዶ ንስኻ? እወ፣ ሰምዐ እየ። ምስማዕ ግን ብዙሕ ኣይኮንኩን እምበር ሰምዐ እየ። ከማን ንሓንቲ ንዓርከይ ኣዲኡ ኣላ። ንዓርከይ ኣላ ኣዲኡ። ብጣዕሚ እየ ደመስግና ማማ ልቻ። ሂባትኒ ጊፍቲ። ዝወደይ እንካ ኣብ ናይ ተዓርከይ ሓው መርዓ ምስ ተጻወትኩ ምስ ረኣየትኒ ጥዑም ድምፂ ዝወደይ። እዚ ባህላዊ ገለ ኢላ ከም ጊፍቲ እታ ካሴት ሂባትኒ። ተዋጣ። እስከ ስምዓና፣ ገለ እስከ ስምዓና ካብተን ሰምዓና። ኤልያስ። ናይ ኤልያስ ስምዓና። እዋይ። ከባድ ሕቶ እንዲያ ዋላ ዓይዝካኒ። ነዊሕ ገይረ ኣለኹ ሕጂ። ምስዚ ናይ ኮሮና ተተሓሓዘ ቆርብ። ጽቡቕ፣ ጽቡቕ። እዚ ህርመት እዚ ዝናቶም ቅኒት ክሳዕ ሕጂ እውን ኣብ ገለ እውን ይስማዕ እኮ እዩ። ከምቲ ዝድለ ኢና ደይ ንሰምዖ ዘለና እምበር ኣሎ እኮ። ናይ ጭራ ዋጣ ፍሉይነት ብዙሕ ዘይነስተውዕለሉ ኣሎ። ብኽራር ጌርካ ሓዘን ወይ ሬሳ ኣይተሰንን ኢኻ። ብዋጣ ጌርካ ግን ተሰኒ ኢኻ። ትርእዮም ዶ? ብፍላይ እዚ ናይ ቅድም ሕጂ እንዳተረፈ መጺ እምበር ኣብ ገጠራት ሬሳ ብዋጣ እውን ኣለዎ። ናቱ እዩ ግን ደርፊ ኣይኮነን ናቱ። ናይ ቁዝማ ዓይነት ብዋጣ ኣሎ። ኣብ ቤተ ክህነት እውን ኣሎ እኮ። ናይ ምንታይ ኣነ ሓንቲ ከማን ተጻዊተ ኣብ ንግደት ዝግበር ነቲ ቅድሚ እቲ እንታይ ይበሃል? ተሰንዮም ብዋጣ ኣሎ። ቤተ ክህነት ንታቦት። ንታቦት፣ ብቅድሚ ታቦት እንዳኸድካ ትኸይድ። ቅድሚኻ ሰቲ እናነስነሱ እዮም ዝኸዱ ኣለዉ። ቅድሚኻ እናነስነሱ ዝንስንሱ ኣለዉ። ታቦት ከዓ ብድሕሪኻ ብዋጣ ከዓ ንስኻ ማይክሮፎን ጌርካ ኣሰኒኻ እዮም ትኸይድ። እስከ ስምዓና ሓንቲ ኸበን። ጽቡቕ ሬኻ እዚ ሕጂ ዝሕል ዝበለ እዩ። ናይ ቤተ ክህነት እዩ እዚ፣ ከም ዝበልካ ናይ ታቦት ኢልካዮ። ኣብ ሓዘን እውን ተኣቱ እያ ጭራ ዋጣ። ብዙሕ ሰብ ግን ኣይስተውዕለላን እዩ። ከም ንሪኣ ዘለና ተጸጊዓ እያ ዘላ። ኣበራብርዋ እስኪ። ኣብ ኩሉ እያ ተኣቱ፣ ከምዚ ሊፕቶን እያ ወይ ከምዚ ቀመም ሸውዓተ ቀመም። ብሓቂ ሞቤላ ሕጂ ቀደም እያ። ሕጂ ንሰርሓላ፣ ኣነ ክሰርሓላ እየ ብላ። ብሓቂ እዚ እውን ሓደ ካብቲ መግለጺ ባህሊ እኮ እዩ። ቀሊል ነገር ኣይኮነን። ሬሳ ወለድና እንተ ደኣ ብኡ ዝዕጅቡ ነይሮም፣ ሕጂ እኳ ምስዚ ናይ ኮሮና ቅይር ኢሉ ኣሎ። ግን እንተቐጸለ እቲ ትዕቅቦ ኢኻ ዘለኻ፣ እቲ ዝጸንሐ። ንሱ እኮ እዩ እቲ ብልጫ ዝበሃል። እቲ ምዕቃብ፣ እቲ ልምዲ፣ እቲ ባህሊ ዝበሃል፣ እቲ ዘየድልየካ ኢኻ ዘይትጥቀመሉ እምበር፣ እዚ ሲ ድምቀት ዝቦ እዩ እኮ። ነቲ ሬሳ ንባዕሉ ምዕጃብ እዩ እኮ። ክብሪ ኢኻ ትቦ ዘለኻ። እወ፣ ዋላ ከም ዝብሎ ዘለኻ እኮ ቀደም ዝነበሩ እቶም ነገስታት ዝበሃሉ ከማን ዋላ ኣብ ድራሮም ከይተረፈ እዮም። ኣነ ሕጂ ኣብ ፊልምታት፣ ኣብ ገለገለ ፊልምታት ሪአ ሕጂ። ኣብ ማሰ፣ ኣብ መልቀስ፣ ኣብ ድራር ከዓ ክድረሩ ከለዉ ገለ፣ ና ጸውዕዎ እስኪ እቲ ዋጣ፣ እቲ ጭራ ዋጣ እስኪ ጸውዕዎ እዩ ዝብል እቲ ኣብኡ ዘሎ ንጉስ ወይ እቲ እንታይ ሽሙ ሕጂ ኣብ ኩሉ እያ ትኣቱ፣ ከምዚ ንብሎ ዘለና። ነይራ ዳበል፣ ኣብ ኩሉ ትኣቱ፣ ኣብ ኩሉ እያ ትኣቱ ነይራ ዳበል። ኣብ ኩሉ እያ ትኣቱ ነይራ። ብጣዕሚ ጭራ ዋጣ እዚ ካብኡ ሓሊፋ ሕጂ ኸዓ ናብ ዘመናዊ ኣትያ ኣላ ማለት እዩ። ብፍላይ እዞም ሕጂ ዘለዉ ወለዶ ክፈልጥዋ ኣለዎም። እስኪ ሕጂ ምናልባት እዞም ዝከታተሉና ዘለዉ ኣብ ደገ ተወሊዶም ዝዓበዩ እውን ኣለዉና። እስከ ርእየና። ሕራይ እምበኣር ብፍላይ እቶም ኣብ ደገ ተወሊድኩም ዝዓበኹም ዘይትፈልጥዋ ኣሰራርሓ ይኹን ካልእ። እዚ ካብ ናይ ገረብ እዩ። እዚ ናይ ገረብ እዩ። ካብ ሱር ዕንጨይቲ እዩ። ካብ ሱር እዩ። ሱር ናይ ገረብ ዝወፀ እዩ። ካብ ዕንጨይቲ ቆሪፅካ ከዓ ብጥሉሉ ከሎ ከይነቐፀ ተዓፅፎ እሞ ገመድ ጌርካ ትኣስሮ። ሽዑ ከምዚ ጠዋይ ምስ ኮነ ከዓ ብሓዊ ጌርካ ለብሊብካ ትሰርሖ ማለት እዩ። ባዕልኻ ቅርፂ ትቦ። ባዕልኻ ቅርፂ ትቦ። ብከምዚ ቅርፂ ዘለዎ ከዓ ኣሎ። ንዑ ከዓ ትፀርቦ። ባዕልኻ ተፀባብቆ ማለት እዩ። እዚኣ ሕጂ ዳርጋ ክንደይ ዓመት ጌራ ኣላ መሲልካ? ከባቢ 12 ዓመት ገለ ጌራ ኣላ። ጌራ ኣላ። እዚኣ ከዓ እቲ ቀንዲ ነገሩ ሕጂ እዚ ዘመን ኣምፅኦ ጣውላ እዩ። እቲ ናይ ቀደም ቆርበት እዩ። እዚኣ ጥራሕ እተን ጣውላ እዚአን፣ እዛ ቀዋሚት ዓንዲ እዚኣን እዚአን። እዚ ከማን ናይ ቤዝ መቓነዪ እዩ። ቀደም ብከምዚ ይፅወ ነይሩ። እታ ጭራ ኣብዚኣ ትጥምጥማ፣ ብከምዚ ተቓንያ፣ ብከምዚ ከዓ ተፍርሳ ማለት እዩ። ብኻ ኮይና በታ ናይ ቀደማ። ኖ ኖ፣ ፀገም ኣለዎ። ሕጂ እንታይ መሲልካ፣ ባህላዊ ፅቡቕ እዩ። ከም ቅርሲ ክትሕዞ ወይ ክሰርሓሉ፣ ግን ዝያዳ ሕጂ ምስ ዘመናዊ እንድሕር ተኾንካ ጣዕ ኣቢልካ ነዚኣ ጣዕ ኣቢልካ ከዓ ግዜ ይወስደልካ ንኽትቃኒ። ምስ ዘመናዊ ክትከውን ከለኻ። ምስ ዘመናዊ ዋላ ንስኻ ክትፃወት ከለኻ ኮምፎርት ክበካ፣ ንዓኻ ደስ ክብለካ፣ ቀልጢፍካ ንኽትቃኒ ናትካ ድምፂ ንኽትረኽቦ ካብ ብከምዚ ጌርካ ክሳይ ትገብሮ፣ በዚኣ ጌርካ ክሓፅረልካ፣ ክቐለልካ። ሕጂ እዚ ከዓ ጣውላ እዩ። እዚ ብጣውላ ከማን ክኸውን የብሉን። መቐረት ዘለዎ ቆርበት እዩ። ቆርበት እዩ። ምኽንያቱ እቲ ቆርበት ናቱ ቤዝ ኣለዎ። ነብሱ ዝኸኣለ ድምፂ ከዓ ማይክሮፎን ናይ በዓል ኤልያስ መስመር ሕጂ ከምዚ ክንዕሎ ፀናሕና ጣውላ እዩ፣ ዝባ ቆርበት እዩ። ማይክሮፎን የብሉ፣ ገለ የብሉ። ዓበይቲ እዩ። እቲ ቆርበት መሪፆም እዮም ዝገብርዎ። ፃዕዳ እዩ። ሕጂ ዋላ ሓንቲ ነገር ኣየድልየካን እዩ። ብዙሕ ድምፂ ኣየድልየካን እዩ። እዚ ግን ምስቲ ዘመናዊ ዘምፅኦ ኣብ ዘሎ መቓነይ ተገይርዎ፣ ሶሪ፣ ናይ ቮሊዩም ማለት እዩ። ብጣውላ እዩ እዚ፣ በዚ ከዓ ናይ ሶኬት ማለት እዩ። ሕጂ ምስቲ ዘመናዊ ንምእታው ማለት እዩ። ንምዘመናዊ ንምእታው እቲ ናታ መበቆላ ግን እዚአን ጥራሕ እየን እተን ጣውላ ዝበሃላ። እዚአን እዛ ቀዋሚት ዓንዲ ተደይ እዚ ቆርበት እዩ። ቆርበት ዘለዎ። እዚ ከዓ ናይ ፈረስ ጭራ ማለት እዩ። እዚ ከዓ መገተሪ ትበሃል። እዚ ሕጂ መገተሪ ኣብ ዝያዳ ሕጂ ኣብ ቆርበት እዩ። ምክንያቱ ኣብ ቆርበት ከምዚ ክትግትሮ ከለኻ እቲ ድምፂ ዓው ይብል። ከምዚ ምስ ደቀስካዮ ከዓ እታ ድምፂ ትትሕት። እዚኣ መገተሪት እያ ትበሃል። መገተሪ። መገተሪት፣ ወዛ መገተሪት ሲ እታ ጊታር ትብል እውን ካብ መገተሪት ዝወፀት። ሰሪቖምና ክኾኑ ይኽእሉ እዮም። ክኸውን ይኽእል። መፅናዕቲ ዘድልዮ እኮ እዩ። መገተሪት እንዲኻ ኢልካ ገታር እውን ይበሃል። እቲ ናይ ክሳይ ሲ ኣለዎ፣ ናይ ጊታር ሲ ኣለዎ፣ ብድሕሪት ሓፍ ዝበለ ነገር ኣለዎ። ካብቲ ፒክኣፕ ክፍለ ምእንቲ ሓፍ ዝበለ ኣለዎ። ሕጂ እዚኣ ከዓ መህረሚት ንብላ ንሕና ወይ ከዓ መውቅዒት ንብላ። ብናይ ጊታር ከዓ ፒክ፣ እታ ናይ ክራር ምሽ ኣላ። እወ፣ እታ ክሳይ መህረሚት ኣላ፣ ፒክ። እዚኣ ከዓ ናይ ዋጣ ፒክ ማለት እዩ። ሕጂ እታ ጭራ ተብላ ዘላ ከዓ ንገረና እስኪ። እዚኣ እታ ጭራ ከዓ ናይ ፈረስ እያ። እዚኣ ሕጂ ከምኡ እያ ፀኒሓትኒ። ኣነ ብዙሕ መፅናዕቲ የድልያ እዩ። ምክንያቱ ስለምንታይ እዮም ከምኡ ገይሮማ፣ ብኸመይ እያ መንገዲ እያ ከምኡ መፅያ፣ ናይ ካልእ ክኸውን ምኽኣለ ዶ ዝብል ሕቶ ኣይተመለሰን። ምክንያቱ ብስልኪ ክራር ፈቲነ ነይረ ኣነ፣ ብስልኪ ክራር ኣለዎ ድምፂ፣ ግን ናቱ ፀገም ከ ኣለዎ። ምክንያቱ ሓደ ግራውንድ ገብረልካ እዩ፣ ድምፂ ገብር እዩ። ካልኣይ ከዓ መቐረት የብሉን። ኣብ ዘይናትካ ጫማስ ኣብ እግርኻስ ክኣትው ኣይክእልን እዩ። ጭራ ዋጣ ተብላ። እታ ጭራ ዋጣ ተብላ እዚኣ እያ። እወ። ሕጂ ነዚኣ ከዓ እንታይ ኣለዎ መሲልካ? ዕጣን ዝበሃል ኣሎ። ዕጣን። ዕጣን ወይ ከዓ ናይ መቂዕ ዝበሃል ገረብ ኣሎ። ናይ መቂዕ ኣሎ። ካብኡ ዝወፅእ ከምዚ ፈሳሲ ዝደርቕ፣ ደረቕ። ከምኡ እንተደይ ጌርካላ ኣይትሰርሕን እያ። ትለምፅ ማለት እዩ። ሕጂ ብዘይ ብኡ ኣይሰርሕን እያ ዋጣ። ብዘይ እቲ ዕጣን ክሰርሕ ኣይትኽእልን እያ። ምክንያቱ እንድሕር ለሚፁ ወላ ሓንቲ ድምፂ፣ ኣብዚ ሕጂ ድምፂ ዝበሃል የብሉን። ከምዚ ክኸውን ማለት እዩ። ኣበይ እያ ዘላ እታ ድምፂ? እታ ድምፂ ሕጂ ኣብዚ ኣላ። ኣብ ታሕቲ እያ። እታ ዕጣን ኣብ ላዕሊ የለን። ኣብዚ ሕጂ የለን። ኣብዚ የለን። ካብዚ ከምዚ ዕጣን እንድሕር ጌርካሉ ክመፅእ ይኽእል እዩ። ግን ኣብዚ ከዓ ዕጣን ኣይትገብረሉን ኢኻ፣ ፃዕዳ ኢኻ ክትዕድዎ ዘለኻ። ካብዚ ንታሕቲ ሕጂ ሕጂ ብዘይታ ዕጣን ድምፂ ክትመፅእ ኣይትኽእልን እያ። ክትገብረላ ኣለካ ንሳ ናይ ግድን። ከማን ከምቲ ዘዕልኻ ቀደም ኣብ ጓይላ ክፃወቱ ከለዉ፣ ኣብ ማእኸል ድሕሪ ሕሪቕዎም እቲ ዋጣ ኣለዉ፣ ከምዞም ኣጉባዝ ናይ ዓዲ። እንድሕሪ ሕሪቖሞም ጣዕ ኣቢሎም ካብ ርእሶም ወይ ካብ ገለ ለኸ ይገብሩላ፣ ወዲኣ እታ ጓይላ ኣብቂዓ ኣላ ማለት እዩ። ዝገርም እዩ። እዚ ሕጂ ተረሲዑ እዩ፣ ጠፊኡ። እወ፣ እዚ የለን ሕጂ። ምስ ካልኦት ጭራዋጣ ዝሃርሙ ኣለዉ። ሕጂ ከም በዓል ድምፃዊ ኣበራ በየነ። እወ፣ ብዙሓት ኣለዉ። ኣበራ በየነ፣ ካልእ መን ኣሎ? ማጆር ኣሎ፣ ሓድሽ ዝብልዎ ከ ኣሎ፣ ንፉዕ ንእሸይ ሓድሽ። ካብዞም ሓደሽቲ ወለዶ ሓድሽ ዝብልዎ ከ ኣሎ፣ ንፉዕ ኣብ ስቱድያታት ከማን ዝበዝሐ ንሱ እዩ፣ ኣብ ዘመናዊ ማለት እዩ ዝሰርሕ እዩ። ኣለዉ፣ ብዙሓት ኣለዉ። የማነ ዝበሃል ኣሎ ምሳና እዩ ከማን ንሱ ሕጂ፣ ብዙሓት ኣለዉ። እሞ ብዙሓት እንተ ደኣ ኣለኹም ኮይንኩም ሲ ኣብ ምምዕባሉ፣ ወይ ድማ ንኣብነት ኤልያስ መስመር ከመይ ገይሩ እዩ ዝሃርሞ ዘሎ? ስለምንታይ እዩ ክሳዕ ሎሚ ከትጽልዋ ሕዲሩ? ምርምር ክትገብሩ ጽቡቕ እዩ። ማለት በብውልቅኻ ዘይኮነ ብሓንሳእ ኮይንኩም ካልኦት እንተፍርይሉ መገዲ ክትፈጥሩ ጽቡቕ እዩ። ንዓኻ ጥራይ ክኢልካ ወይ እስኻ ጥራይ ተገዲስካሉ ሓደ ነገር ብዙሕ ፍረ ክህብ ኣይክእልን እዩ። ኣብዚ ዝሓስብዎ ነገር ኣሎ ዶ? እንታይ ኣሎ መሲልካ ዮናስ? እቲ ርእሲ እኳ እዩ። እቲ ርእሲ ሕጂ እታ ዋጣ ትብል ቃልሲ ክሳብ ሕጂ ኣብ ገለገለ ኣይሃሰሰትን ኣላ። ኖ፣ ኖ፣ ሕጂ እቲ ግዜ እኮ እዩ። እሱ እቲ ሓደ እቲ ግዜ። ካልኣይ ከኣኒ እዛ ዝብለካ ዘለኹ ምስ ዘመናዊ መሳርሒ ዝበሃል እንተትኣቱ ነይራ ቀጻሊ እንተጸቐጠሉ። እወ፣ ንስኹም እንተእትውዋ እኮ። እወ፣ እሞ ሕጂ እንታይ ድዩ ከም ዝብለካ ዘለኹ ኣነ ሕጂ፣ ከምዚ ኣብ ስቱድዮ ዝገበርክዎ ኣሎ እሞ ኮንሰርት ክገብር ከሎስ ኣነ ምሳኻ ዶ ክኣቱ ኣይብሎን እዩ፣ ባዕሉ ክጽውዓኒ ኣለዎ። ከምዚ ኣለና ምርኢት እሞ ዋጣ ሒዝካያ ምጻእ። ሕጂ ፈራሲት እያ ዋጣ። ትኸዶም እምበር። ፈራሲ እሞ ክሳይ ኣብ እንድያ ስብሪት ሕጂ። ሲ ከምኡ ኢኻ ንመስለኒ። ሕጂ ስብሪት ስብሪት ሃገራዊ ባህላዊ። ባህሊ ስብሪት ሕጂ ባህላዊ ጥራሕ እዩ ትመስል። ምክንያቱ ኦኬ። እዞም ባህላዊ መሳርሒ እዮም ዘለዎም። እወ። ኣጋጣሚ ዋጣ ኸኣ ኣይነበረን። ከይደ። ሕጂ ምስቲ ዘመናዊ፣ ምስቲ ባህላዊ መሳርሒ ክራር፣ በገና ገለ ዝነበረ ኣነ ኸዓ ዋጣ ኸዓ ኣትየ ማለት እዩ። ሕጂ ኣበይ ይብለካ ኣለኹ ኣነ መሲልካ? ኣብ ዘመናዊ ጸወታታት ሲ ኣብቲ ዋጣ ዘለዎ እወ። ብፍላይ እታ ዋጣ ክትኣቱ እንድሕር ኣትያ ቀጻሊ ክትልመድ ትኽእል እያ። እወ። ብኡ መንጽር ዋላ ሰዓብትኻ ከማን ክበዝሑ ይኽእሉ እዮም። ልክዕ። ንስኻ ኸዓ ንኸተላምድ ከኣ ሕጂ እኮ ዋላ ኣብ ቤት ትምህርቲ ሙዚቃ ኣስመራ ኣትያ ኣላ። ብዙሕ ግን ዝመሃራ የለን። ሕጂ ከምዛ ዝብለካ ዘለኹ እታ ርእሲ ቁሩብ እታ ጭራ ዋጣ ትበሃል ሲ ኣብ ክንዲ ጽብቕቲ እዚኣ ብልጽቲ መሳርሒት እያ ኢሎም ዝሓስብዋ ብኻልእ ዓይኒ፣ እታ ርእሲ ቁሩብ ክሳይ ትኸውን እያ። እወ። ግን ንሕና ኢና ክነማዕብሎ ዘለና። ኣነ ሕጂ ክነማዕብሎ ኣለና። ቀጻሊ እወ። ክደጋግሞ ኣለኒ ንዕኡ ቀጻሊ ባዕልኻ ከም ዘሎ። ክትመልካ ትኽእል እንዲኻ ዋጣ? ዶ እወ። ዘርእየካ ሰብ ግድን የድልየካ እዩ? ኖ፣ ኖ፣ የድልየካ እዩ። ኣነ ሕጂ ንብዙሓት ሰባት ኣለዉ ዘርኣኽዎም። ዋጣ ቀልጢፍካ ከምዚ ዝበልኩኻ እዩ። ብንእሽኻ ከለኻ ዝበለጸ ነገር እዩ። ብንእሽኻ ሲ ዓብዩ እቲ ምሳኻ እንድሕር ዓብዩ ድሓር ንኸተማዕብሎ ኣይጽግመካን እዩ። ድሌት እንድሕር ኣለካ ኮይኑ ወይ ተውህቦ ተለካ ኸዓ ክትለምዳ ትኽእል ኢኻ ቀልጢፍካ። ሕጂ ቀላል ኣነ እብለካ ኣለኹ። ኣነ ሕጂ ምሽ ሃርማ እየ፣ ግን ብዙሕ ነገር ኣሎ ዘይፈለጥክዎ። ሕጂ ዋጣ ከባድ እያ። ሓደ እዘን ኣጻብዕትኻ ሲ የብላ ኣለኹ። እወ። ሕጂ መቕረት የብላን። ምክንያቱ ቶን ይስሕት ኣለኹ። ሕጂ ነዘን ቶን ክትረኽበን ኣለካ ኣብ ርእስኻ ብትኽክል ክሰፍራ ኣለወን። ተንቶን ድሕር ኣብ ርእስኻ ዋጣ እንዳተጻወት ዝኾነ መሳርሒ እንዳሃረምካ ከተዕልል ወይ ክትዛረብ ትኽእል ኢኻ፣ ክትምልስ ትኽእል ኢኻ። ዋጣ እንዳሃረምካ ግን ክትምልስ ኣይትኽእልን ኢኻ። ምክንያቱ ቶን ክትፈርስ ስለ ትኽእል። ልዕል ወይ ትሕት ተልካ ጻብዕትኻ እታ ቶን ክትፈርስ ኢኻ። ኣብ ክንዲ ዘብላ ምሳኻ እንድሕር፣ ኣብ ክንዲ ከምኡ ገይረ ዝሃርማ ምሳኻ እንድሕር ትዛረበን ኣላ ኾንካ ፈሪሳ ኣላ። ተኩስ ተድልያ እዩ። እወ። ኣሃ። ሕጂ ኣብቲ ዘመናዊ መሳርሒ ዘይምእታዋ ከማን ኮሚታት ገለ ስለ ዘለዋ እዩ እቲ ጽልዋ። ክሳዕ ክንደይ ፍሉይነት ኣለዎ ወይ ክበድ ኣለዎ? ገሊኡ ድምፃዊ ጥራይ ኣሎ። ይደርፍ፣ ካልኦት መሳርሒ ሙዚቃ ዕጅብዎ ማለት እዩ። ንስኻ ግን ባዕልኻ ዋጣ ወይ ባዕልኻ ክራር እንዳሃረምካ ክትደርፍ። እወ፣ ክሳዕ ክንደይ ከቢድ እዩ? ንስኻ ከመይ ትረኽቦ? እዋ፣ ኩሉ ክሳይ እዩ። ማለት ከም ልምድኻ እዩ። ኣነ ሕጂ ብኡ ለሚደዮ ዋላ ሓንቲ ኣይጽግመንን እዩ። በቲ እንዳሃረምኩ ክጻወት እኽእል እየ፣ ከይሃረምኩ ከዓ ክደርፍ እኽእል እየ። ሕጂ እቲ ፍልልዩ እንታይ እዩ? ንስኻ እንዳሃረምካ እንድሕር ትጻወት ኣለኻ ኾንካ ትዓግብ ኢኻ። በቲ ንስኻ ዝደለኻዮ ትኸይድ። ከም ዝግበረለይ፣ ከም ዝግበረለይ ኣይትብልን ኢኻ። ዝያዳ ናትካ ደርፊ እንድሕር ተኾይኑ ጥራይ ኢኻ፣ ክሳዕ ሽምቱ ናትካ ናይ ካልእ ደርፊ እንድሕር ተኾይኑ ኢኻ ትሽገር። ናትካ እንድሕር ተኾይኑ ግን፣ ጸገም ዘለዎ ኣይኮነን። ሕጂ ኩሉ ሓደ እዩ። ዋላ ማይክሮፎን ጥራሕ ሒዝካ ክትደርፍ ከለኻ፣ ዝያዳ ከዓ መሳርሒ ሙዚቃ ሒዝካ ክትጻወት ከለኻ፣ ንሓደ ኣይትፈርስን ኢኻ። ትቶን ልክዕ ኢኻ ትረኽቦ። ምስኡ ትሰርሕ፣ ትጻወት ስለ ዘለኻ። ካልኣይ ከዓ ንዓኻ ከዓ ኣብቲ ዝደለኻዮ ኢኻ ትኣቱ። ማይክሮፎን ጥራሕ ሒዝካ ክትደርፍ ከለኻ ግን፣ ወይ ናይ መሳርሒ ሙዚቃ እንድሕር ዘይትኽእል ተኾንካ ግን፣ ቁሊሕ ክትብል ኢኻ፣ ከምዚ እንድያ ክትብል ትኽእል ኢኻ። ሕጂ ኣብዚ ብልጫ ኣለዎ ቁሩብ። ካብ መሳርሒ ከይከኣልካስ ክኢልካ ይሓይሽ ይብል ኣነ ብናተይ። ካልኦት ሰባት እንታይ ይብሉኻ? ተገዲስካ ኣብዚ ባህላዊ መሳርሒታት ሙዚቃ፣ ትነጥፍ ኣለኻ። እንታይ ግብረ መልሲ ትረኽበሉ? ዝበዝሐ ቀጽሎ ጽቡቕ እቲ ባህላዊ ይብሉኻ። ዝበዝሐ ሚእታዊት ሕጂ እምቧእ ጽቡቕ እቲ ባህላዊ ባህሊ ጠፊኡ ዘሎ ባህሊ ክትዕቅብዎ ኣለኩም፣ ከተማዕብል ኣለካ፣ ኣጆኻ ከምዚ ክትገብር ኣለካ፣ ገለ ገለ ብለካ። ገለ ኸኣ ምስ ዘመናዊ ተኣትያ ኸኣ ብለካ። ገለ ኸኣ ኖ ኣብቲ ባህላዊ ጥራሕ ክትጸቅጥ ኣለካ፣ ዘመናዊ ግደፎ ናቶም ይብሉኻ። ብዙሕ ርእይቶታት ዘለካ ንስኻ ኸኣ ናትካ ክሳይ ኣለካ። ኣነ ሕጂ ከም በሪሁ ኣብቲ ባህላዊ፣ እቲ ባህላዊ ሒዘ ኣለኹ። ኣብቲ ባህላዊ ምስቲ ባህላዊ ገይረ ኸኣ ኣብ ዘመናዊ ኸኣ ክጻወት እደሊ፣ ከምዚ ኣቐዲመ ዝበልኩኻ ማለት እዩ። ሕጂ ናይ ሰባት ርእይቶሲ ዳርጋ ዝበዝሐስ ጽቡቕ እዩ፣ ቀጽሎ እዮም ዝብሉኻ። እዚ ኣውሎ ማሰ ገለ ትብል ዶ? ብዙሕ ኣይኮንኩን። ብዙሕ ኣይኮንኩን። እዚኣ ገጢማትኒ ነይራ ሓደ ግዜ። እወ። ብዙሕ ኣይኮንኩን። ብፍላይሲ? ብዋጣሲ ማሰ ኣውሎ ብዋጣ። እስከ ፈትን እስከ ሓንቲ ንኽብሪ ነዞም ተኸታተልትና እስኪ። ኣወይ ለለ፣ ኣወይ ለለ፣ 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 ለለ። ደቂ ኤረይ ጸዓዲ ጎይተተ፣ ደቂ ኤረይ ጸዓዲ ጎይተተ፣ ሓደ ልቢ ቅልጽም ትሽዓተ፣ ሓደ ልቢ ቅልጽም ትሽዓተ፣ ደቂ ኤረይ ጸዓዲ ጎይተተ። ሰላም ሰላም ንኹልኹም ብሓበራ፣ ሰላም ሰላም ንኹልኹም ብሓበራ፣ ሓጽርትን ነዋሕትን ከም መሸላ፣ ቀያሕትን ጸለምትን ከም ሽምብራ፣ ንመንኩም እየ ከውጻልኩም ሌላ፣ ፈቲኸ ጸላእኩም ማርያም ኣላይ፣ ኣወይ ለለለለ፣ ኣወይ ለለለለ። ጽቡቕ፣ ጽቡቕ። እዚ ብፍላይ ኣብ መርዓታት ሲ፣ ኣብቲ ትብሎ እዩ። እወ። መርዓታት ትብል ዶ ከምዚ? መርዓታት፣ እወ፣ ትብል ኢኻ። ሽልላምካ ኣይተርፍን። ግን ጸገም ኣለኒ፣ እዚኣ ከዕርያ እየ። እወ። ዝበዝሕ ሕጂ ኣብ መርዓ ካብ ዋጣ ብኽራር ገይረ ኣውሎ ይብል። ሕጂ እዚኣ ግን ጌጋ እያ። ምክንያቱ ዋላ ሰም ከማን ይብሉኻ እዮም፣ ስለምንታይ ዋጣ ኮላስ ብኽራር ጌርካ ኣውሎ ትብል ይብሉኻ። ሕጂ ፕሮቫ የድልያ እዩ። እናደለኹዋ ከለኹስ እወ። ኣይገብረን እየ። ሓደ ሓደ ግዜ ግን ኣሎ ሙድ መጽእ፣ ጽቡቕ እየ ምጽኣ። ጽቡቕ፣ ኣብ መርዓታት እዩ። ኣብ መርዓታት፣ እወ፣ ብፍላይ ኣብ መርዓታት፣ ጽቡቕ። ዋላ ኣብ በዓል ገለ ከማን ከምኡ እዩ ማለት እዩ። ጽቡቕ። ሕራይ እሞ በሪሁ፣ ዳርጋ እቲ ዕላል ናብ ምዝዛም ኢና። ጽቡቕ እዩ፣ ብሓቂ ኣዛናይ ኮይኑ ረኺቦም ክኾኑ ተስፋ ንገብር። እንታይ ኣሎ መጻኢ መደብካ ሕጂ ኣብዚ ሞያ እዚ? ከምቲ ዝድለ ከም ዘይሰጎምካ ርኢናካ ኣለና። እወ፣ እቲ ዓቕምታት እንዲ ቁሩብ ዝድርተካ እምበር ኣሎ፣ ሕጂ ኣሎ መደብ ግን ኣለኒ። ምኽንያቱ እወ። ነዚ ናይ ህዝቢ ባህላዊ ኣሎ ድርፍታት፣ እወ። ጥዑም እዩ፣ ጽቡቕ እዩ ኸኣ። ንዑይታት ክሰርሖ መደብ ኣለኒ። ምስኡ ኸኣ ናተይ ዘዳለኹዎ ድርፍታት ከኣ ኣሎ። ጽቡቕ። ነዚታት ንክሰርሖ መደብ ኣለኒ። ቁሩብ ግዜ ይወስድ ይኸውን። ደሓር ከም ዝብለካ ዘለኹ ኸኣ እቲ ዓቕምታት ውሕደካ። ትደሊ እሞ ትቕርቦ እሞ ሕጂ ዓቕምታት ምስ ወሓደካ ኸኣ ክሳይ ትኸውን፣ ደስ ትኸውን። እንተዘይኮይኑስ ካብ ምድላውን ካብ ምስራሕንሲ። እሞ በሪሁ፣ ምናልባት ነዚ ቃለ መጠይቕ፣ ነዚ ዕላል ተኸታቲሎም ክረኽቡኻ ዝደልዩ ተኸታተልትና ክህልዉ ባህርያዊ እዩ። እስከ ብኸመይ ክረኽቡኻ ክእሉ? ምናልባት ሞባይል ቴሌፎንካ። ሕራይ፣ በዚ ኣጋጣሚ ኤርትራን ሚድያን ኔትወርክ ክትከታተሉና ጸናሕኩም የቐንየለይ። ባህልና ኸኣ ከምዚ ክንብሎ ዝጸናሕና ክዕቀብ ኣለዎ። ክንዕቅቦ ተኾይንና ኸኣ ንሕና ባዕልና ኢና። ብፍላይ ኣብ ንኣሽቱ ወለዶ ኣብ ደገ ተወሊድኩም ዝዓበኹም፣ ከምኡውን ዓበይቲ ኣብ ደገ ትርከቡ፣ ባህልና ባዕልና ክንዕቅቦ ከም ዘለና፣ ካብቶም ዓበይቲ ነቶም ንኣሽቱ ክተውርስዎም ከም ዘለኩም፣ ንሕና ኸኣ ብዓቕምና ከነማዕብሎ እንድሕር ተኾይና ንሕና ኢና። ስለዚ ባህልና ክዕቀብ ኣለዎ። ምስ ዓለም ክንላለይ እንድሕር ተኾይኑ ኸኣ ባዕልና ኢና ከነላልዮ ዘለና። ስለዚ ብፍላይ ከኣ እቶም ኣብ ደገ ተወሊድኩም ዝዓበኹም፣ ነቶም ዓበይቲ ዝፈልጥዎ እናሓተትኩም ባህልና ክትዕቅቡ ከም ዘለኩም መልእኽቲ ከመሓላልፍ እደሊ። ብዝተረፈ የቐንየለይ። ንዓይ ክትረኽቡ ምስ ትደልዩ ኸኣ ቁጽሪ ቴሌፎን 07 37 01 19 ኢልኩም ክትረኽቡና ትኽእሉ ኢኹም፣ ክትረኽቡኒ ትኽእሉ ኢኹም። ጽቡቕ። የቐንየለይ። ድሉው ኢኻ ዘለኻ። እወ። ዝኸበርኩም ተኸታተልቲ ኤሪትሪያን ሚድያ ኔትወርክ፣ ምስ ስነ ጥበባዊ በሪሁ ተስፋሂወት ዘካየድናዮ ዕላል ኣብዚ ንዛዝም ኣሎና። ዘለኩም ርእይቶ ከተካፍልዎ እምንቶና እዩ። ንምክትታልኩም ደጊምና ነመስግን። ኣቐንየልና። ተሓሊኹ። ኢድ ሂቡ ነታ ሕጃብ ቆልዓ ኣሕሚርና ልቡ ተበሊዓ። ተባሂለ ጉደይ ተቐሊዑ ክወፂኡ ንፋስ ወቂዑ። ምስጢር በይነይ ለዝሓሰብክዎ ሰብ ዓድናስ ከመይ ፈሊጦሞ። እተን ጎራዙ ሰተት ዘብላ ሓቂ ረኺበን በትሪ ኣከላ። ሰሚዐ ኣለኹ ዓድና ትብሎ ዓንዲ ጨው ኮይኑ ድምፅ ዘሎ። ሰሚዐ ኣለኹ ዓድና ትብሎ ዓድና ትብሎ ዓንዲ ጨው ኮይኑ ድምፅ ዘሎ። ጓል ትርኳይ ግጭን ሃቢላቶ ሃቢላቶ ስራሕ መዓልቲ ዓዲ ዒላቶ። ጓል ትርኳይ ግጭን ሃቢላቶ ሃቢላቶ ስራሕ መዓልቲ ዓዲ ዒላቶ። ረግፃይ ድየ ተፈሊጠ ወይ ዝሒለ ጠባየይ ለዊጠ ኣብ ስደቶም ገለለት ኣምሊቐ ወይ ፈዚዘ ብደወይ ደሪቐ። በቑሊ ደኹም ዘይስርሑ ሰሪሑ ምስጢር ኣውፂኡ ለቖታይ ፈቲሑ። ሓሚመ ጓል ትርኳይ ኣፈወሰይ ጽባሕ ጥሪ ትኾነለይ ዳሰይ። ኣይኮነን ግን ምጽማድ የለን ምፋር ኢደይ ሂበ ወዲ ምዝለጓፋ። ክሓርስ ክምሕስ ጓል ትርኳይ ትምጻእ ስረ ቀደመይ ክዓጥቕ ካብ ገዛ ትውጻእ። ኣይኮነን ግን ተከሰለ ናብ ስራሕ በዓል ሸርቀሽ ይሰምዕ ከሃል የለን ምልዓል። ተብጻሕኩም በሉ ዓበይቲ ዓዲ ተበገስ ሃየ ክብር ወላዲ ዓደ እውን ሃየ ንጽባሕ ጥሪ ኮፈ ጓሕጉሒ ዓጻብኩም መሪ ንጓል ትርኳይ ትኹን ትዳሎ ንዲ ኣነ ሰብ ክኸውን ክትዓርፍ ዓዲ። ንጓል ትርኳይ ትኹን ትዳሎ ንዲ ኣነ ሰብ ክኸውን ክትዓርፍ ዓዲ። ክሓርስ ክምሕስ ጓል ትርኳይ ትምጻእ ስረ ቀደመይ ክዓጥቕ ካብ ገዛ ትውጻእ። ኣይኮነን ግን ተከሰለ ናብ ስራሕ በዓል ሓመምኩ ጸመምኩ ኣሎ ቅርጥማት ሰዓል። ትብጻሕኩም በሉ ዓበይቲ ዓዲ ተበገስ ሃየ ክብር ወላዲ ዓዲ እውን ሃየ ንጽባሕ ጥሪ ኮፈ ጓሕጉሒ ዓጻብኩም መሪ ንጓል ትርኳይ ትኹን ትዳሎ ንዲ ኣነ ሰብ ክኸውን ክትዓርፍ ዓዲ። ንጓል ትርኳይ ትኹን ትዳሎ ንዲ ኣነ ሰብ ክኸውን።